ኩሉ እዩ እባርኾ በልዎ። እባርኾ ኩሉ ግዜ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እውድሶ እውድሶ ኩሉ ግዜ ልዕሊ ኩሉ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እውድሶ እውድሶ ኩሉ ግዜ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ እባርኾ ኩሉ ግዜ ልዕሊ ኩሉ እዩ እቲ ክቡር ስምካ፣ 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 ልዕሊ ኩሉ እዩ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ እባርኾ ኩሉ ግዜ ልዕሊ ኩሉ እዩ እቲ ክቡር ስምካ። ኣሜን። ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እውድሶ እውድሶ ኩሉ ግዜ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። እባርኾ እባርኾ ኩሉ ግዜ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። እባርኾ እባርኾ ኩሉ ግዜ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ፣ ልዕሊ ኩሉ እዩ የሱሰይ ስምካ፣ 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 ልዕሊ ኩሉ፣ ልዕሊ ኩሉ እዩ የሱሰይ ስምካ፣ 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 ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። ንእውጅ ኣለና። ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ፣ ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። ሃሌሉያ። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። እባርኾ እባርኾ ኩሉ ግዜ ልዕሊ ኩሉ እዩ የሱሰይ ስምካ። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። እባርኾ እባርኾ ኩሉ ግዜ ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ። ኣሜን። ልዕሊ ኩሉ እዩ የሱሰይ ስምካ፣ ልዕሊ ኩሉ እዩ የሱሰይ ስምካ። ልዕሊ ኩሉ እዩ ኢየሱሰይ ስምካ፣ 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 ልዕሊ ኩሉ እዩ። ሃሌሉያ። ልዕሊ ኩሉ እዩ ኢየሱሰይ ስምካ፣ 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 ልዕሊ ኩሉ እዩ ኢየሱሰይ ስምካ። ነፍሰይ ትባርኸካ ኣላ፣ እንዳዘከረት ዝገበርካላ። ነፍሰይ ትባርኸካ ኣላ። ነፍሰይ ትባርኸካ ኣላ፣ እንዳዘከረት ዝገበርካላ። ነፍሰይ ትባርኸካ፣ ትባርኸካ። ነፍሰይ ትባርኸካ ኣላ፣ እንዳዘከረት ዝገበርካላ። ነፍሰይ ትባርኸካ ኣላ። እቲ ሃያል ዓቢ ነገር ገይሩለይ እዩ፣ ዘኪርዎ ኩሉ ውርደተይ። እቲ ሃያል ዓቢ ነገር ገይሩለይ እዩ፣ ዘኪርዎ እቲ ኩሉ ውርደተይ። ሃሌሉያ። እቲ ሃያል ዓቢ ነገር ገይሩለይ እዩ፣ ዘኪርዎ እቲ ኩሉ ነገረይ። እቲ ሃያል ዓቢ ነገር ገይሩለይ እዩ፣ ዘኪርዎ ኩሉ ነገረይ። እቲ ዓቢ ምሕረት ግን ሰላመይ ለዊጥዎ፣ እቲ ዓቢ ጾር ወሲድዎ። ከመይ ኢሉ ይኾነሉ እቲ ሓያል ዓቢ ነገር ገይሩለይ እዩ ወሲድዎ እቲ ኩሉ ምረተይ። ነቲ ሓይሊ ምረት ንሰላም ለዊጥዎ። ኦሆ። ነቲ ዘበን ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ እምበር። ሃሌሉያ። ኣሜን። ስሙ ይባረክ። ኣሜን። ሃሌሉያ። ብሓይልና ኣይኮነን ክነምልኾ ዝገብር፣ መንፈስ ቅዱስ ስለ ዝረድኣካ ጥራይ እዩ። ሃሌሉያ። ኣሜን። ሃሌሉያ። እግዚኣብሔር ቃል ከም ዝብል ኢየሱስ ጎይታ እዩ ክብል ዝኽእል የለን። እዚ እዩ። ሃሌሉያ። ስሙ ይባረክ። ሃሌሉያ። ተመስገን መንፈስ ቅዱስ ስለ ዝረድኣኻና። ሃሌሉያ። ተመስገን። ሃሌሉያ። ሕጂ ድማ ክነመስግኖ ኢና። ሃሌሉያ። ዝጸዋዕካኒ እውን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካ፣ ለውሃትካ በዚሑለይ ተመስገን እብለካ። ጸጋኻ፣ ረድኤትካ ኣብዚኻለይ ተመስገን እብለካ። ዝጸዋዕካኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካ፣ ለውሃትካ በዚሑለይ ተመስገን እብለካ። ጸጋኻ፣ ረድኤትካ በዚኻለይ ተመስገን እብለካ። ዝጸዋዕካኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካ፣ ለውሃትካ በዚሑለይ ተመስገን እብለካ። ጸጋኻ፣ ረድኤትካ በዚኻለይ ተመስገን እብለካ። ዝጸዋዕካኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካ፣ ጸጋኻ ተመስገን እብለካ። ጸጋኻ ረድኤትካ ኣብዚኻለይ ተመስገን እብለካ። ዝጸዋዕካኒ እሙን ስለ ዝኾንካ መመሊሰ የምልኽ ንዓኻ። ምሕረትካ ለውሃትካ በዚኻለይ ተመስገን እብለካ። ጸጋኻ ረድኤትካ ኣብዚኻለይ ተመስገን እብለካ። ዝጸዋዕካኒ እሙን ስለ ዝኾንካ መመሊሰ የምልኽ ንዓኻ። ምሕረትካ ለውሃትካ በዚኹለይ ተመስገን እብለካ። ጸጋኻ ረድኤትካ ኣብዚኻለይ ተመስገን እብለካ። ዝጸዋዕካኒ እሙን ስለ ዝኾንካ መመሊሰ የምልኽ ንዓኻ። ምሕረትካ ለውሃትካ በዚኹለይ ተመስገን እብለካ። ጸጋኻ ረድኤትካ ኣብዚኻለይ ተመስገን እብለካ። ሃሌሉያ። ዘብዝሓልና ምሕረቱ። ሃሌሉያ። ካብ ዘመን ዘመን ካብ ዓመት ዓመት ናሰጋገርካ ብምሉእ ምሕረት ርእሲ እምበር ጭራ ዘይገበርካኒ ላዕሊ እምበር ታሕቲ ዘየውረድካኒ። ተመስገን፣ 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 የሱስ ተመስገን፣ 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 የሱስ ተመስገን፣ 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 የሱስ ተባረኽ፣ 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 የሱስ ተባረኽ፣ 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 የሱስ ካብ ዘመን፣ ካብ ዘመን ዘመን፣ ካብ ዓመት ዓመት እንዳሰጋገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየርፍቕካኒ። ተመስገን፣ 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 የሱስ ተመስገን፣ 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 የሱስ ተመስገን። ተባረኽ፣ ተባረኽ፣ ኢየሱስ እዩ። ሃሌሉያ። ኢየሱስ፣ ሃሌሉያ። ተመስገን፣ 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 የሱስ ተባረኽ፣ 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 ተባረኽ። ኣበይ ኣሎ ሽብሸባኹም? ሃሌሉያ። ንኢየሱስ እዩ፣ ንኢየሱስ። ሃሌሉያ። ተመስገን፣ ተመስገን፣ የሱስ ተባረኽ፣ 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 የሱስ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኣሜን። እዚ እንዳፈለጥና ንዘምሮ። ሃሌሉያ፣ ሃሌሉያ። ኣብ ቅድሚ ኢየሱስ ምስ ኮነ እንታይ ኢሉ? ምዝራብ ስኢኑ ወዲቑ። ሃሌሉያ። ሶ፣ ቅድሚ ኢየሱስ እዩ ዘለና። ሃሌሉያ። ኣምልኾ ቅድሚ ኢየሱስ እዩ። That's it። ብመንፈስ ዝግበር እዩ ኣብ ቅድሚ ኢየሱስ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ። ስምዒትኩም ምናምን እንዳበለ ሰይጣን ኣየሽወኩም። ስምዒተይ everything for Jesus። ኣሜን። እንተዘለልኩ for Jesus፣ እንተሸብሸብኩ for Jesus። ሃሌሉያ። እንተዘለልኩ እውን ስምዒት ምናምን እንዳበለ ከየታልለና። ኢየሱስ ጎይታ እዩ። ከም ድሌትኩም the best example መን እዩ? ዳዊት እዩ፣ ምሽ? ንኣምልኾ እንታይ እዩ ገይሩ? ንጉስ ከሎ ክዳኑ እንዳተራእየ ኣዘላልኡ፣ I think፣ ፍሉይ ነይሩ። ፍሉይ፣ ፍሉይ ሃሌሉያ፣ ፍሉይ ሃሌሉያ። ሰበይቱ ድማ ትንቆ ጀሚራ። ኣብ ርእሳ ከመይ፣ ላይክ፣ እቲ ክብሪ ኣውሪዳቶ፣ ነቲ ትሪኦ ዝነበረት ንግስንኡ ኖ ኢላ። ሕጂ ድማ ክንጠማመት ኣይኮነን። እቲ ዘምልኽ የምልኽ፣ ሃሌሉያ። ኣሜን። እቲ ዝዘልል ይዘልል፣ ሃሌሉያ። ኣሜን። ምርኣይ የለን፣ ኢየሱስ ጎይታ። ኣሜን። ንመን እዩ? ንኢየሱስ። ነቲ ክብሪ ንጉስ፣ ሃሌሉያ። ሃሌሉያ። ኢየሱስ ጌታ ነው። ስምዒቴን ኢየሱስ፣ ዘሎን ኢየሱስ፣ ሃሌሉያ። እዚ ድማ ነዚ ንምስጋና እዩ። እዚ ቃል እንተ ከንብቦ፣ ካብ ዘመን ዘበን፣ ካብ ዓመት ዓመት እናሰጋገርካ ብዙሕ ምሕረት፣ ርእሲ እምበር ጭራ ዘይገበርካኒ፣ ልዕሊ እምበር ታሕቲ ዘየውረድካኒ ተመስገን። ሃሌሉያ። እዚ ካብ ውሽጥና፣ ሃሌሉያ። ኢየሱስ ጌታ ነው። ተመስገን ክንብሎ ኢና። ኢየሱስ ጌታ ነው። ብዘለሉስ፣ ሃሌሉያ፣ ይንእሶ። እሸብሽበሉስ፣ እንተወደቅኩሉ ይንእሶ። ኢየሱስ ጌታ ነው። ሃሌሉያ። እቲ ካልኣይ እንታይ ይብል? ምኽንያት ኣሎኒ ዘመስግነካ፣ ካብ ንእስነተይ ጀሚርካ ምክንኻንካ። ሃሌሉያ። ክሳዕ ዝዛዘም ናይ ምድሪ ጉዞኦይ ከም ቃል ተስፋኻ ኣሎኻ ምሳይ ይብል። ሃሌሉያ። ስጋብ ዝዛዘም ናይ ምድሪ ጉዞኦይ ከም ቃል ተስፋኻ ኣሎኻ ምሳይ። ሃሌሉያ፣ ሃሌሉያ። ከም ቃል ተስፍኡ ምሳና ዘሎ። ሃሌሉያ። ኢየሱስ ጌታ ነው። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ብሉጽ ፍቕርኻ። ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ መላኺ ኮይነ ይብል። ሃሌሉያ፣ ሃሌሉያ። መለኽቲና ኢየሱስ ጌታ ነው። ሃሌሉያ፣ ኢየሱስ ጌታ ነው። ክነምልኾ ኢና ተፈቲና። ሃሌሉያ፣ ስሙ ይባረክ። ሃሌሉያ። ዘሰጋገርካና ካብ ዘመን ዘመን፣ ካብ ዓመት ዓመት ብጥዕና ብሓልዮት። ሃሌሉያ። ተመስገን፣ ተመስገን፣ ተመስገን ኢየሱስ። ሃሌሉያ። ዝጸዋዕኻኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካ፣ ለውሃትካ በዚሁለይ ተመስገን እብለካ። ጸጋኻ፣ ረድኤትካ ኣብዚሕካለይ ተመስገን እብለካ። ዝጸዋዕኻኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካ፣ ጸጋኻ በዚሁለይ ተመስገን እብለካ። ጸጋኻ፣ ረድኤትካ ኣብዚሕካለይ ተመስገን እብለካ። ካብ ዘመን ዘመን፣ ካብ ዓመት ዓመት እናሰጋገርካ ብብዙሕ ምሕረት፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተባረኽ ኢየሱስ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ኢየሱስ፣ ተባረኽ፣ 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 ተባረኽ ኢየሱስ፣ ተባረኽ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ምኽንያት ኣሎኒ ዘመስግነካ፣ ካብ ንእስነተይ ጀሚሩ ምክንኻንካ፣ ክሳዕ ዝዛዘም ናይ ምድሪ ጉዞይ፣ ከም ቃል ተስፋኻ ኣለኻ ምሳይ። ተመስገን፣ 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 የሱስ ተመስገን፣ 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 የሱስ ተመስገን፣ ተባረክ፣ ሃሌሉያ፣ ተባረክ፣ የሱስ ተባረክ፣ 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 የሱስ ተባረክ፣ ተመስገን፣ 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 የሱስ። ምኽንያት፣ ምኽንያት ኣሎኒ ዘመስግነካ፣ ካብ ንእስነተይ ጀሚሩ ምክንኻንካ፣ ክሳብ ዝዛዘም ናይ ምድሪ ጉዕዞይ፣ ብቃል ተስፋኻ ኣሎኻ ምሳይ። ተመስገን፣ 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 የሱስ ተመስገን፣ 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 ተባረክ፣ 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 የሱስ ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ብሉጽ ፍቕርኻ፣ ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ መላኺ ኮይነ። ተመስገን፣ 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 የሱስ ተመስገን። ተባረክ፣ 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 የሱስ ተባረክ። ተመስገን፣ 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 ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ኣሜን፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ሃሌሉያ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ የሱስ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ፣ ልዑል፣ ልዑል ኢኻ። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ፍቕርኻ፣ ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ መላኺ ኮይነ። ተመስገን፣ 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 ተመስገን። ኣበሎ እልልታ፣ ሃሌሉያ። ሃሌሉያ። ተባረክ፣ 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 ተባረክ። ተመስገን፣ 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 የሱስ ተመስገን፣ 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 የሱስ ተመስገን። ክበር ኢለ እንዴ ዘይገደፍኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር፣ ክበር፣ ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር፣ ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር፣ ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል። ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር፣ ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር። ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል። ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር፣ ተወዳዳሪ ስኢነካ እምበር፣ ተመሳሳሊ ስኢነካ እምበር። ልዕሊ ኩሉ የሱስ ክብል፣ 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 ልዕሊ ማንም የሱስ ክብል፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ ክብል። ሃሌሉያ፣ ሃሌሉያ፣ ሃሌሉያ። እስኪ ብእልልታን ብጣቕዒትን ንጎይታ። እንደገና እስኪ፣ እንደገና ንጎይታ ክብሪ ንሃቦ። ሃሌሉያ። እንተኽኢልኩም ኩላኻትኩም ካብ ዘለኹሞ ደው ኢልኩም ኣምላኽ ዝተመስገነ ይኹን። ክንጅምር ከለና እዚ ዓመት እዚ ናይ ኣምልኾ ዓመት ኢልና ኢና ተኣሚንና ነርና። ኣሜን ዶኒ? እረ ኣሜን ዶኒ? ነዚ ዓመት እዚ ዝተዋሃበና መሪሕ ጥቕስና ከምዚ እዩ ዝብል፣ ኩላትና ብሓንሳብ ኮይንና ዓው ኢልና ክንእመን ኢና። ኣምላኽ ዝተመስገነ ይኹን። ብድሕረይ ኮንኩም ከምኡ ክትብሉ ኢኹም። ብቅድስናን ብጽድቅን። ካብዚ ንላዕሊ ክንገብሮ ንኽእል ዲና? እስኪ በልዎ። ብቅድስናን ብጽድቅን። ብቅድስናን ብጽድቅን። ብኹሉ ዕለትና። ብኹሉ ዕለትና። ኣብ ቅድሚኡ። ኣብ ቅድሚኡ። ካብ ኢድ ጸላእትና ድሒንና። ካብ ኢድ ጸላእትና ድሒንና። ብዘይ ፍርሃት። ብዘይ ፍርሃት። ከነምልኾ ኢና። ክነምልኾ ኢና። እረ ኣሜን እባኒ። ኣሜን። እዚ ዓመት እዚ እስከ በሉ። እዚ ዓመት እዚ። ዝድሕነሉ ዓመት። ዝድሕነሉ ዓመት። ዘምልጠሉ ዓመት። ዘምልጠሉ ዓመት። ዝናገፈሉ ዓመት። ዝናገፈሉ ዓመት። ዘገልግለሉ ዓመት። ዘገልግለሉ ዓመት። ዘምልኸሉ ዓመት እዩ። ሃሌሉያ። ዘምልኸሉ ዓመት እዩ። እረ ኣሜን እባኒ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ጎይታ እስኪ ክብሪ ንሃቦ ኩላትና። ክብሪ ንሃቦ ነዚ ኣምላኽ እዚ። ኣእዳውና ልዒልና ኣምልኸካ ኣለኹ ንበሎ። ሃሌሉያ። ከምዚ ብመዝሙር ኣቢሉ ክምህረና ጸንሐ፣ ክዛረበና ጸንሐ፣ ጎይታ ክድህስሰና ጸንሐ። ሃሌሉያ። ርእሲ ዝገበረና፣ ዕዳና ዝኸፈለልና፣ ኣሜን። ካብ ውርደት ዘልዓለና ጎይታ። ኣሜን። ምኽንያትና ንሱ እዩ፣ ካልእ ምኽንያት የብልናን። ከምኡ እውን ኣብ ጸሎት ከምኡ ኢልና ጎይታ፣ ኩሉ ኣብዚ ዓለም ዘሎ ከንቱ እዩ ኣሕዋተይ። ገዲፍናዮ ንኸይድ ነገር እዩ። ሃብትና፣ ጥሪትና፣ ፍልጠትና ኩሉ ደርቢናዮ ክንከይድ ኢና። ዘለኣለምነት ግና ምሳና እዩ ዝኸይድ። ሃሌሉያ። ኣሜን። መንፈሳውነት ግና ምሳና እዩ ዝኸይድ። ኣሜን። ነዚ እግዚኣብሔር ከምኡ ስለ ዝገበረ ንኣምላኽ ነመስግኖ። ኩላትና ኣፍና ከፊትና ስለ ኤርትራ ክንጽሊ ኢና። ንህዝብና ክዝክሮ እግዚኣብሔር ልማድ ኮይንና ዘይኮነሲ፣ እግዚኣብሔር ብዛዕባ እዛ ምድሪ እዚኣ ሓልዮት ኣለዎ። ብዛዕባ እዚ ህዝቢ እዚ ፍቕሪ ኣለዎ። ኣሕዋተይ፣ ረኣይዎም እሞ ካብ ራስ ቄሳር ክሳብ ራስ ዲሞርያ ተበቲኑ ዘሎ ህዝብና ረኣይዎ። ትሽዓቲኦም ዓሌታትና ንርኣዮም። ትሽዓቲኦም ቋንቋታትና ረኣይዎ። ጎይታ ነዚኣቶም ሞይትሎም እዩ። ዋጋ ከፊልሎም እዩ። ኣብ ነፍሲ ወከፍ፣ ሃሌሉያ፣ በብቋንቋኦም ንክርስቶስ እተምልኽ ቤተ ክርስቲያን ክትምስረት፣ ኣገልገልቲ ካብ ማእኸሎም ክወፁ፣ ዓመታዊ ኣብ ኣደባባይ ናይ ኤርትራ ሲ ካብ ትሽዓቲኦም ብሄራት፣ ሃሌሉያ፣ ተወኪሎም ንኣምላኽ ክኽብሪ ክህቡ። እዚ እናረኣና ንጸሊ፣ ሃሌሉያ። ነዛ ምድሪ እዚኣ እግዚኣብሔር ብጽሓያ። እዛ ምድሪ እዚኣ እግዚኣብሔር ኣምላኸይ ንዓኻ ትጽበ ኣላ። ህዝብና ተስፍኡ ኣባኻ ጥራይ እዩ። እግዚኣብሔር ኣምላኸይ ተስፋታት ህዝብና ኣባኻ ጥራይ እዩ። እግዚኣብሔር ኣምላኸይ ምድሓን ክኸውን ንህዝብና፣ ህይወት ክኸውን ንህዝብና። እግዚኣብሔር ኣምላኸይ ካብ ናይ ዘለኣለም ጥፍኣት ከምልጥ ህዝብና። እግዚኣብሔር ኣምላኸይ ካብ ሞት ናብ ህይወት ክሳገር እግዚኣብሔር ኣምላኸይ ምጽንናዕ ክኾነልና። ኣቲ ህቦብላ ደፋኣኪ፣ ዘይተጸናናዕኪ ተባሂሉ ተጻሒፉ ኣሎ። እግዚኣብሔር ከጸናንዓ፣ ነታ ብዙሕ ዝተደፍአት ኣደ፣ ነቲ ብዙሕ ዝጓሃየ ኣቦ እግዚኣብሔር ምጽንናዕ ክገብረሉ። እስኪ ነታ ኣቢዩስ ዝኾነት መንእሰይ ጎርዞ፣ በቃ ኣብ በረኻ ትሓልፍ ዘላ፣ እቲ መንእሰይና እግዚኣብሔር ኣምላኽ ምጽንናዕ ክገብረሉ፣ ብርሃን ክኸውን ናብ ህዝብና፣ ተስፋ ክኾነሉ። ሃሌሉያ። እግዚኣብሔር እሱራትና ክፈትሖም። ኣብ ነፍሲ ወከፍ ጸልማት፣ ኣብ ነፍሲ ወከፍ ጉድጓድ፣ ኣብ ነፍሲ ወከፍ ቤት ማእሰርቲ፣ ኣብ ንፈልጦን ዘይንፈልጦን፣ ኣብ ሕጋውን ዘይሕጋውን ቤት ማእሰርቲ ዘለዉ እግዚኣብሔር ክፈትሖም፣ እግዚኣብሔር ክዝክሮም፣ እግዚኣብሔር ክረድኦም ኣምላኽና ንጽሊ ኣለና። ንህዝብኻ ዘክር። እግዚኣብሔር ኣምላኸይ፣ ስለቲ ኣብ ኢትዮጵያ ዝኾነ ሰላም ነመስግነካ ኣለና። እግዚኣብሔር፣ ሕጂ ኸኣ ሰላም እዚ እግዚኣብሔር መሊሹ ክዓቢ ንጽሊ ኣለና። እግዚኣብሔር ኣምላኸይ፣ ኣብ ሓንቲ ክልል ጥራይ ዘይኮነሲ፣ እግዚኣብሔር ነታ ሃገር ንኢትዮጵያ ብምሉኣ ሰላም ሃባ። ሞት ካብ ህዝብና፣ ካብ ህዝቢ ኢትዮጵያ። እግዚኣብሔር ኣምላኸይ፣ ዓሌት ንዓሌት፣ ህዝቢ ንህዝቢ ምቅትታል ካብ ኢትዮጵያ እግዚኣብሔር ደው ክብል። ወንጌል እግዚኣብሔር ኣምላኸይ ኣብ ኢትዮጵያ ክሰፍሕ እግዚኣብሔር ኣምላኸይ ንጽሊ ኣለና። ብኢየሱስ ክርስቶስ ህያው ስም ንህዝቢ ትግራይ ንጽሊ ኣለና። ንህዝቢ ዓፋር ንጽሊ ኣለና። ንህዝቢ ኣምሓራ ንጽሊ ኣለና። ንህዝቢ ኦሮሞ፣ ንኹሎም ብሄራት ናይ ኢትዮጵያ ንጽልየሎም ኣለና። ንሱዳንን ደቡብ ሱዳንን ንጽሊ ኣለና። ኮታስ እግዚኣብሔር ኣብ ቀርኒ ኣፍሪቃ ሰላም ክትበና ንጽሊ ኣለና። ዘክረና ኣምላኽና። እዚ ንነብረሉ ዘለና ዘመን ንሪኦ ኣለና፣ ከመይ ዝተገላበጠ ዘመን፣ ከመይ ኣዝዩ ዘጨንቕ ዘፍርህ ዘመን። መዕቆቢና ስለ ዝኾንካ፣ ካብ ፍርሃት ዘበለ ስለ ዘድሓንካና ነመስግነካ ኣለና። እግዚኣብሔር ኣምላኸይ፣ ንቤተ ክርስቲያን ኣብ ዓለም ዘላ እግዚኣብሔር ኣምላኸይ ትንሳኤ ክኾነላ። ቅድሚ ምምጻእካሲ እግዚኣብሔር ኣምላኸይ ዓለም ብወንጌል ክትናወጽ፣ ብናይ መንፈስ ቅዱስ ስራሕ ክትናወጽ ንጽሊ ኣለና። ብኹሉ ነገር ተመስገን። ብኢየሱስ ህያው ሽም ኣሜን። ክብሪ ንጎይታ ይኹን። እግዚኣብሔር ይባርኽኩም። ኮፍ ክንብል ኢና። እንቋዕ መጻኹም ናብ ቤት ኣምላኽ። እንቋዕ መጻኻ እስከ በሉ። ሃሌሉያ። እንቋዕ መጻኻ። ኣሜን ዶኒ። ስዒርካ እንቋዕ መጻኻ እስከ በልዎ። ኣሜን ዶኒ። ኢየሱስ ክርስቶስ ጎይታ እዩ። በሉ እስኪ ሓደ ሰብ ረኣይዎ ኢኹም፣ ሕዝዎ እሞ፣ ረኣይዎ፣ ሕዝ ኣብልዎ እሞ ከምዚ በልዎ፣ ኣነ በልዎ፣ ኣብዚ ዓመት እዚ ብቅድስናን ብጽድቅን ብኹለን ዕለታተይ ኣብ ቅድሚ ኣምላኸይ ኮይነ፣ ካብ ኢድ ጸላእተይ ድሒነ፣ ብዘይ ፍርሃት ንኣምላኸይ ከምልኾን ከገልግሎን እየ። ኣሜን። ክብሪ ንየሱስ ይኹን። እግዚኣብሔር ይባረኽ። ሽሙ ብሩኽ ይኹን እግዚኣብሔር። ናይ ኣምልኾ ዓመት ክኾነልና እዩ። ናይ ምግልጋል ዓመት ክኾነልና እዩ። ክብሪ ንጎይታ ይኹን። መተንባህታታት ኣለዋኒ። እግዚኣብሔር ኣምላኽ ዝተመስገነ ይኹን። እተን ዘለዋኒ መተንባህታታት ክዛረብ እግዚኣብሔር ይባረኽ። ተቐዳመይቲ ኣብዛ ወርሒ እዚኣ ዕለት 29 ዝጥመቑ ኣለውና። ኣሜን ዶኒ። ክብሪ ንጎይታ ይኹን። ስለዚ ናይ ጥምቀት ስነ ስርዓት ክህልወና እዩ። ብድሕሪኡ ድማ ገለ ሰርፕራይዝ ገብራልና ኾና እየን ዘናሓትና። ኣለኽን ዶ? ኣለና መኣዲ ማለት እዩ። ንፉዓት እየን፣ ብሩኻት እየን። ግበራ ዝብባል እውን ኣየድልየንን እዩ። ክገብራ እየን። ኣምላኽ ዝተመስገነ ይኹን። ስለዚ ኣንውሕ ኣቢልና ኢና ክንመጽእ ማለት ኢና። ብድሕሪኡ ምሳሕ ክህልወና እዩ። ብድሕሪኡ ሕብረት ክህልወና እዩ። ስለዚ ጽቡቕ ግዜ ከነሕልፍ ኢና። ኣምላኽ ዝተመስገነ ይኹን። ካልኣይቲ እታ ናይ ረቡዕ ኣገልግሎትና፣ ናይ ጸሎት ግዜና። ኣምላኽ ዝተመስገነ ይኹን። ረቡዕ እንታይ ኣለና ኣብዚ ቤተ ክርስቲያን? እንታይ ኣለና ኣብዚ ቤተ ክርስቲያን? ረቡዕ እንታይ ኣሎ? ጸሎት ኣሎ። ኣምላኽ ዝተመስገነ ይኹን። ስለዚ እንጽልየሉ ግዜ ድማ ስለ ዝኾነ ኩልና ናብ ጸሎት ንምጻእ ኢና። ኣምላኽ ዝተመስገነ ይኹን። ሰንበት ኣገልግሎትና ሰዓት ክንደይ ይጅመር? ሰዓት 10 ይጅመር። 11 ኣይኮነን ዝጅመር። ኣለኹም ዶ ምሳይ? ስለዚ ጽቡቕ ጌርና ንኽነምልኽ፣ ጽቡቕ ጌርና ኣምልኾ ክንጸግብ፣ ጽቡቕ ጌርና በቃ ብኹሉ ነገር ጸጊብና ክንመጽእ ድማ ኣብ ሰዓትና ንምጻእ ኢና። ክብሪ ንጎይታ ይኹን። ስለዚ ቃል እግዚኣብሔር ቅድሚ ምምሃርና ንኣምላኽ በቲ መባእናን ዕሽርናን ከነገልግሎ ኢና። ኣማን ሓውና ናብዚ መጺኡ ክጽልየልና እዩ። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን። ንጸሊ። ኣቦ ተባረኽ፣ ተመስገን፣ ክብሪ ንኣኻ ይኹን። ኣቦ ብኹሉ ነገር ነኽብረካ ኣለና፣ ነመስግነካ ኣለና። ኣቦ ሕጂ ድማ እቲ ካብ ዝሃብካና ቆሪስና ንኣኻ ዝኸውን ሒዝና መጺና ኣለና እሞ ክትባረኾ ንጽሊ። ኣቦ ናይ ኩሉ ገዛ ትፈልጦ ኢኻ እሞ ዝጎደለ ተሎ ትመልእ ኣቦ ኢኻ እሞ ተባረኽ። ኣቦ ኩሉ ግዜና ንኣኻ ንህብ ኣለና በኢየሱስ ስም ኣሜን። ኣሜን። ክብሪ ንጎይታ ይኹን። ሎም መዓልቲ ንመሃሮ ሓሳብ ዓመት ዓመት ከምዛ ግዜ እዚኣ ንመሃሮ ሓሳብ እዩ። ኣብ ጃንዋሪ ወይ ቀዳመይቲ ወይ ካልኣይቲ ሰሙን ብዛዕባ ናይ ቤተሰብ ኣምላኽ በልዎ። ኣምላኽ ዝተመስገነ ይኹን። እታ ኣብ ላስ ቬጋስ ትርከብ ቤተሰብ ኣምላኽ፣ ኣሜን ዶኒ፣ ወይ ድማ ኣባላት ኣምላኽ፣ ኣሜን ዶኒ፣ ኣባላት እዛ ሕብረት እዚኣ ብዛዕባኣ ንእሸይ ክንዛረብ ኢና ማለት ኢና። ኣምላኽ ዝተመስገነ ይኹን። መበገሲ ክኾነና ዝኽእል ጥቕሲ ኣብ ግብሪ ሃዋርያት 2:41 ከነንብብ ኢና። እቲ ታሪኽ ካብ ላዕሊ ጀሚርኩም ኣንብብዎ። እቶም ናይ መጀመርታ ወንጌል ሰሚዖም፣ ብሃዋርያ ጴጥሮስ ሰቢኹ ልቦም ተወጊኡ ወንጌል ሰሚዖም ዝደሓኑ 3000 ነፍሳት ናብታ ማሕበር ከም ዝተጸንበሩ ብዛዕባ ኣታቶም እዩ ዝዛረብ። ኣምላኽ ዝተመስገነ ይኹን። መንፈስ ቅዱስ ወሪዱ። ኣምላኽ ዝተመስገነ ይኹን። እቲ ሂስቶሪካል ባክግራውንድ ብጣዕሚ ኣገዳሲ ስለ ዝኾነ፣ ኣብ ዘመንና ድማ the same thing ጎይታ ክዓይ ተኾይኑ ከምኡ እዩ ዝዓዪ። ጎይታ እንታይ ኢልዎም? በቃ 3 ዓመት ምሂርዎም፣ 3 ዓመት ትሬኒንግ ገይርዎም ስኒ፣ ክሰብኩ ተኾንኩም፣ ምስክረይ ክትኮኑ ተኾንኩም ግን፣ ናይ ግራጁዌሽን መዓልቲ የድልየኩም ኢልዎም። ናይ ግራጁዌሽን መዓልቲ ድማ ወረቐት ኣይኮነን፣ ሰርቲፊኬት ኣይኮነን። መንፈስ ቅዱስ ናባኻትኩም እንታይ ክኸውን እዩ? ክወርድ እዩ። ኣሜን ዶኒ? መንፈስ ቅዱስ ኣባኻትኩም ምስ ወረደ፣ ሕጂ እቲ ኣድላይነት ናይ መንፈስ ቅዱስ ኣብ ኣገልግሎትና፣ ኣብ ህይወትና፣ ንወንጌል ኣብ ምስፋሕ ዘለዎ ዓቢ ኣስተዋጽኦ እንድሕር ድፍእ ኣቢልናዮ፣ ወንጌልና ኣይሰርሕን እዩ። ስለዚ እዞም ሰባት እዚኣቶም፣ ኖ፣ ካብ እግሪ የሱስ ተማሂርና እንዲና፣ በቃ ክንወጽእ ኣለና ኣይበሉን። ተጸብዮም፣ መንፈስ ቅዱስ ናብኣታቶም ወሪዱ። ኣሜን ዶኒ? መንፈስ ቅዱስ ወሪዱ፣ ወንጌል ክሰብኩ ጀሚሮም፣ ሰባት ተኣኪቦም፣ ጴጥሮስ በታ ዝሰበኻ ስብከት 3000 ነፍሳት ጎይታ ተቐቢሎም። ክንደይ ይብለኩም ኣሎ? ዋው! 3000 ነፍሳት። ኣነ ዝገርመኒ፣ ናይቶም ነፍሳት ምድሓን ኣይኮነን ዝገርመኒ። ኣምላኽ ድሌቱ ክገብር ይኽእል እዩ። ግን ናይታ ናይ ኢየሩሳሌም ቤተ ክርስቲያን ድልውነት ክሳብ ክንደይ ከም ዝነበረ። ኣለኹም ዶ ምሳይ? መንፈስ ቅዱስ ተዝወርድ እሞ ሪቫይቫል ኣብ ማእኸልና ተዝመጽእ፣ ሓደ ሰብ ካብ ማእኸልና ተንሲኡ፣ ወንጌል ተዝሰብኽ 3000 ነፍሳት እንተዝድሕና ሕጂ፣ are we ready? ኣይገርመኩምን? እታ ማሕበር ኣዝያ በቃ፣ ኦርጋናይዝድ ዝኾነት ማሕበር፣ ጽንዕቲ ማሕበር፣ ስርዓት ዘለዋ ማሕበር፣ ድልድልቲ ማሕበር ነይራ። ውሑዳት እዮም ነይሮም። ግን፣ ነቶም ናብ ቤተ ክርስቲያን ዝመጹ ሰባት ከመይ ገይራ ናብቲ ኣምላኽ ዝደልዮ ነገር ተብጽሖም ከም ዝነበረት ካብታ ማሕበር ድማ ዝንመሃር። ኣምላኽ ዝተመስገነ ይኹን። ኣብ ነፍሲ ወከፍ ግዜ ግብሪ ሃዋርያት ከነጽንዖ ከለና ሰብኡት እንተተወሲኾም፣ ስፐሲፊክሊ ሰብኡት ናብታ ማሕበር እንታይ ኮይኖም ትብል? ተወሲኾም። ካብ መራሕቲ ሃይማኖት እንድሕር ተወሲኾም፣ ካብቶም መራሕቲ ሃይማኖት እንታይ ገይሮም? ተወሲኾም። ጠንቋሊ እንድሕር ተወሲኹ፣ ጠንቋሊ እንታይ ኮይኑ? ተወሲኹ። ሰብኡት ተወሲኾም፣ ደሓር ጸብጻብ ክህብሉ ከለዉ ዓሰርተ ኣሽሓታት ነይሮም። እቲ ዓሰርተ ኣሽሓታት 10,000 ማለት እዩ። እታ ናይ ኢየሩሳሌም ቤተ ክርስቲያን፣ እቶም ተምሃሮ መጽሓፍ ቅዱስ ብመጽናዕቲ፣ 50,000 ዝኣክል ኣባላት ከም ዝነበርዋ ይዛረብ። ክንደይ? ከባቢ 50,000 ዝኣኽሉ ኣባላት ከም ዝነበርዋ። እሞ፣ ኣብታ ቤተ ክርስቲያን ኣጽሊሎም ብስርዓት ይኣትዉን ይወጹን ከም ዝነበሩ ይዛረብ። ኣምላኽ ዝተመስገነ ይኹን። ኣምላኽ እንታይ ይሰኣኖ ናብኡ ከብጽሓና። ኣሜን ዶኒ? ከምዚ ይብል እቲ ቃል፣ እቶም ሽዑኡ ዘረብኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር እንታይ ኮና? ተወሰኻ። ሕጂ ፍሉጣት ሰባት ናብታ ማሕበር ተወሲኾም ተጸንቢሮም ናብታ ኣምላኻዊት ቤተሰብ፣ ኣብ ምድሪ ዝነበረት ኣምላኻዊት ቤተሰብ ከም ዝተጸንበሩ እዩ ዝነግረና ዘሎ። ስለዚ ኣብታ ማሕበር ኮይኖም ከዓኒ እንታይ ይገብሩ ከም ዝነበሩ ይነግረና። ስለምንታይ እዩ ሎካል ቸርች ኣድልዩና? ስለምንታይ እዩ ከምዚ ሕብረት ኣድልዩና? ስለምንታይ ኢና ሓንቲ ሎካል ኣባላት ክህልዋ ዘለዎም፣ ቁጽሪ ክህልዎም ዘለዎም፣ ክትፈልጦም ዘለዋ ዝብል ሓሳብ ንዑ ኢና ንዛረብ ዘለና ማለት እዩ። እቲ ቀንዲ ዕላማ ናይዚ መልእኽትና ሎም መዓልቲ እዚኤን ሕዝወን ኢኹም። ኣብ ነህምያ ምዕራፍ 13 ፍቕዲ 30 ኬድና ንጽሎ ገርም ጥቕሲ ኣብኡ ክንረክብ ኢና። ነህምያ ምዕራፍ 13 ፍቕዲ 30። እዚኣ ሕዝዋ ኢኹም። እዚኣ ኢንስፓየር ትግበረና። እቲ ኦልቲሜት ኣብዚ ማሕበር እዚ ክንሪኦ ንደሊ ነገር እዚ ክኸውን እዩ። ኣምላኽ ዝተመስገነ ይኹን። በዚ ከምዚ ኢሉ ካብ ኩሉ ጋሻ ነገር ኣጽሪኽዎም። ነቲ ኣገልግሎት ካህናትን ለዋውያንን ከኣ ነፍሲ ወከፍ ኣብ ሰስርሑ ብምትሕሓዝ ኣቐምክዎም። ሰለስተ ነገራት። ቀዳማይ፣ ካብ ጋሻ ዝኾነ ነገር እንታይ ገበርክዎም? ኣጽረኽዎም። ካብ ጋሻ ዝኾነ ነገር። ኣሜን ዶኒ? እስኪ ጥቓኹም ዘሎ ኣብዚ ዘለኻ በልዎ። ጋሻ ካብ ዝኾነ ነገር ክትጸሪ ምእንቲ እዩ። ኣሜን ዶኒ? ካልኣይ፣ ነፍሲ ወከፍ ሰብ ኣኣብ ቦትኡ። ኣብዚ ዘለኻ በልዎ እስኪ፣ ኣብ ቦታኻ ክትቅመጥ እዩ። ኣሜን ዶኒ? ሳልሰይቲ ከዓኒ፣ ሳልሰይቲ ከዓ ቨሪ ኢምፖርታንት ከዓ ረኣይዋ ኢኹም። ሳልሰይቲ፣ እዞም ሰባት እዚኣቶም ካብቲ ጋሻ ነገር ጸርዮም እዮም። ኣምላኽ ኣብቲ ዝሃቦም ዕዮን ኣገልግሎትን ድማ ደው ኢሎም እዮም። እዛ ሳልሰይቲ ቨሪ ኢምፖርታንት ግን ነፍሲ ወከፍ ብምትሓዝ እዩ ዘገልግል ነይሩ። ኣሜን እባኒ። ኢየሱስ ጎይታ እዩ። ኣሜን ዶኒ? ምሳኻ ተተሓሒዘ እየ ዘገልግል እስከ በልዎ። ተተሓሒዘ እየ ዘገልግል እስከ በልዎ። ስለዚ ሕጂ እዚ ነገር እዚ ክንርኢ፣ ኣብዚ ነገር እዚ ክንበጽሕ፣ እታ መጽሓፍ ነህምያ ኣዝየ ካብተን ዝፈትወን መጽሓፍቲ፣ ብዙሕ ግዜ ዘጥፋእኩላ፣ ዘጥፍኣላ ዘለኹ፣ ብዙሕ ግዜ ዝምህራ መጽሓፍ እያ። ኣምላኽ ዝተመስገነ ይኹን። ክትጅምር ከላ እታ መጽሓፍ ኣዝዩ ብዘሕዝን ታሪኽ እያ ጀሚራ። ብዘሕዝን ታሪኽ። በቃ እቲ ሪፖርት ዝሰምዖ ኣምዑትካ ዝበትኽ፣ በቃ ጽቡቕ ነገር ዘይነበሮ እዩ። ክትውዳእ ከላ እታ መጽሓፍ ግን ተሓዲሱ፣ ሰብ ተሓዲሱ፣ ቤተሰብ ተሓዲሱ፣ ሓዳር ተሓዲሱስ ከምዚ ኢላ ተወዲኣ። ኣምላኽ ዝተመስገነ ይኹን። እንታይ እዩ ዝምህረና? ኣጀማምራኻ ብዘየገድስ። ኣለኹም ዶ ምሳይ? እቲ ጀማምራኻ በቃ ዘሕዝን ክኸውን ይኽእል እዩ። ጽቡቕ ዘይኮነ ክኸውን ይኽእል እዩ። ዝንገር ዘይብሉ ነገር ክኸውን ይኽእል እዩ። ግን ኣወዳድኣና ሰናይ ክኸውን እዩ። ኣምላኽ ዝተመስገነ ይኹን። ስለዚ ናይ ብሓቂ ኣብ ቤተ ክርስቲያን ከምዚ ኢልና ኣብዛ ሎካል ቸርች ክንህሉ ከለና ሲ ብሕብረት ናብዘን ሰለስተ ነገራት እዚኣተን ኣብ ህይወትና ክፍጸማ፣ እታ ኣብ ግብሪ ሃዋርያት ቤተ ክርስቲያን ዝነበረት ስለምንታይ ከምኣ ተጸንቢሮም ወይ ድማ ብሓንቲ ሎካል ቸርች ኮይኖም ይነብሩ ነይሮም ድሕሪ ኢልና፣ ሓደ ሽዱሽተ ዝኾኑ ሓሳባት ኣለዉ። ከንብበልኩም እየ። ግብሪ ሃዋርያት 2፣ 41፣ 42። እቶም ዘረብኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብድሕሪ እዚ ረኣዩ፣ ብሕብረት ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። ስለዚ ኣብታ ቤተ ክርስቲያን ወይ ድማ ዞባዊት ቤተ ክርስቲያን፣ ዞባዊት ቤተሰብ ኣምላኽ ተድልየና ስለምንታይ እያ? ተቐዳመይቲ ብሕብረት መታን ክንነብር። ኣሜን ዶኒ? ብሕብረት ክንነብር እስከ በሉ። እዚ ሕብረት ዝብል ኣብኡ ምጽውዋር ኣሎ፣ ኣብኡ ግጭት ኣሎ፣ ኣብኡ ዕርቂ ኣሎ፣ ኣብኡ ምሕረት ኣሎ፣ ኣብኡ ፍቕሪ ኣሎ። ኣብ ሕብረት እዚ ኩሉ ነገር ኣሎ። ነዚ ኩሉ ተኣስረልና ድማ እታ ኣምላኻዊት ፍቕሪ እያ። ኣሜን እባኒ። ስለዚ ኣብዚ ቤተ ክርስቲያን ሰለስተ ስልማታት ኣለና ኢልና ኢና ንኣምን። ኣብቲ ባይሎውና ክትርእይዎ ትኽእሉ ኢኹም፣ ምሳኻትኩም ስለ ዘሎ፣ ወይ ሰለስተ ክብርታት ኣለና፣ ቫልዩስ። ተቐዳመይቲ፣ ነፍሲ ወከፍ ሰብ ኣብዚ ቤተ ክርስቲያን ዘሎ፣ ኣገልጋሊ ይኹን ተገልጋሊ፣ ፓስተር ይኹን ሽማግለ፣ ዘማራይ፣ ኣብ ትሕቲ ስልጣን ቃል ኣምላኽ እዩ። ኣሜን ዶኒ? ነፍሲ ወከፍና ንቓል ኣምላኽ እንረዕድን እንፈርህን ክንከውን። ወላ ሓደ ሰብ ልዕሊ ቃል ኣምላኽ የለን ኣብዚ ቤተ ክርስቲያን። ኩላትና ትሕቲ ምንታይ ኢና? ስለዚ ቃል ኣምላኽ ኣብ ህይወትና፣ ኣብ ኣገልግሎትና፣ ኣብ ቤትና፣ ኣብ ኩሉ ነገርና ስልጣን ኣለዎ። ስልጣን ስለ ዘለዎ ድማ ንቓል ኣምላኽ ክንእዘዞ፣ ንቓል ኣምላኽ ሪስፔክት ክንገብሮ። እዚ እቲ ቀዳማይ ክብርና። በዚ ክንልለ። ኣምላኽ በዚ ዶ ይግለጸና? እቲ ካልኣይ ፍቕሪ ኣሕዋት ወይ ሕብረት ኣሕዋት። ፍቕሪ ኣሕዋት ወይ ሕብረት ኣሕዋት ድማ ምርጫ ዘይኮነስኒ ናይ ህይወት ኦብሊጌሽን እዩ፣ ግዴታና እዩ፣ ሓላፍነትና እዩ። ንኽንዓቢ፣ ንምስፋሕ ወንጌል፣ ንኹሉ ዝጠቅመና እቲ ብሕብረት ምንባርና እዩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። 16 ዓመት ገይረ ኣለኹ ኣብዚ ዓዲ። ማለት ሰብ ይመጽእ ይኸይድ፣ ሰብ ይመጽእ ይኸይድ። ቤተ ክርስቲያን ተደይህሉ ናይ ትግርኛ ማለት እዩ፣ ኣይምመጻናን ኣብዚ፣ ኣይምተገልገልናን ኣብዚ፣ ናይ ምግልጋል ደገ ኣይምተኸፍተልናን። ኣለኹም ዶ ምሳይ? ኣይምዓበናን ኣይምተምሃርናን። ኣብ ካልእ ቦታ ምኸድና። ግን ናይ ብሓቂ እዩ ሕብረት ኣገዳሲ። ኣሜን እባኒ። ስለዚ ነዚ ሕብረት እዚ ድማ ነፍሲ ወከፍና ክንገብሮ ዘለና ነገር ሓላፍነትና ኢና ክንርኢ ማለት ኢና። ነዚ ኢና ከነዘኻኽረኩም። ኣምላኽ ዝተመስገነ ይኹን። ሳልሳይ ስልማትና ወይ ክብርና እንብሎ ኣምልኾ እዩ። ኣምልኾ እዩ። በጃኻትኩም ኣሕዋተይ፣ ኣምልኾ መጻንሒ ፕሮግራም ኣይኮነን። ባይዘወይ ናይ ቃል ኣገልግሎት ክተርፍ እዩ። ሓደ መዓልቲ ናይ ትንቢት ኣገልግሎት ክተርፍ እዩ። ናይ ፈውሲ ኣገልግሎት ከብቅዕ እዩ። ኩሉ እቲ ካልእ ኣብዚ ምድሪ እዚ ንገብሮ ዘለና ኣገልግሎታት እንታይ ክኸውን እዩ? ከብቅዕ እዩ። ኣብ ሰማይ ዘየብቅዕ ኣገልግሎት ግን ናይ ኣምልኾ ኣገልግሎት እዩ። ኩሉ ግዜ ንእግዚኣብሔር እናምላኽና ምስኡ ኮሚኒየን እናገበርና ንኡ እናሰገድና ንነብር። ስለዚ ኣምልኾ ድማ ወሳኒ ነገር እዩ። ንኣምላኽ ኣቓልብኡ ዝስሕብ፣ ንህልውና መንፈስ ቅዱስ ዝምችእ፣ ፈውሲ ኣብ ማእከልና ንክግለጽ፣ ተኣምራት ኣብ ማእከልና ንክግለጽ ዝገብር እቲ ንኣምላኽ ዘለና ናይ ኣምልኾ ነገር እዩ። ኣምላኽ ዝተመስገነ ይኹን። ስለዚ እቲ ሕብረትና እዚ ሰለስቲኡ ነገር ኣጠናሪፉ ዝግለጽ ክኸውን ክንጽዕር፣ ነዚ ነገር እዚ ኣብ ኣእምሮና ክንገብር። ካልኣይ፣ ስለምንታይ ብሓንሳብ ተኣኪብና ኣለና? ብትምህርቲ ሃዋርያት ክንዓቢ። እናተማሃርና ብትምህርቲ ሃዋርያት ክንዓቢ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ሳልሳይ፣ ብጸሎት ሓቢርና ክንዓቢ፣ ብሓደ ኮይንና ክንጽሊ። እዚኣ ክብል ኣፍቅዱለይ ኢኹም። ኣኼባ ዘይፈትሖ፣ ዘረባ ዘይፈትሖ፣ ብሓንሳብ ብምጽላይካ ጥራይ ዝፍታሕ ነገር ኣሎ። ኣለኹም? መንፈሳዊ ሃርሞኒ፣ መንፈሳዊ ሓድነት፣ ብዙሕ ተዘራረብካ ክፍታሕ ዘይከኣል ነገር ብሓንሳብ ምጽላይካ ግን መንፈስካ እንታይ እንዳኾነ ይኸይድ? እናተቓነኻ ይኸይድ። That's why እዩ ሰብኣይን ሰበይትን ብሓንሳብ ክጽልዩ very important ዝኾነ። ኣለኹም ዶ ምሳይ? ብሓንሳብ ንመንፈስና ስለ ዝቓንዮ ማለት እዩ። ከም ኣካል ክርስቶስ፣ ከም ቤተ ክርስቲያን ድማ ብጸሎት ክንዓቢ። እዚ ቤተ ክርስቲያን እዚ ናይ ጸሎት ቤት ክኸውን ስለ ዘለዎ ኣምላኽ ዝተመስገነ ይኹን። እቲ ራብዓይ፣ ተዓጢቕና ከነገልግል፣ ናይ ኣገልግሎት ደገ ክንረክብ ምእንቲ ንምግልጋል። እቲ ሓምሻይ፣ ካብ ስሕተት ትምህርቲ ተሓሊና ክንገብር። ቤተ ክርስቲያን ጽላል እያ ኣሕዋተይ። ሕጂ ካብ ብዙሕ ነገር እያ ቤተ ክርስቲያን። ሕጂ ቫልዩ ቤተ ክርስቲያን ክርድኣና ክንደይ ጽቡቕ መሲልኩም። እግዚኣብሔር ግለጸልና። ጳውሎስ ኣብ መገዲ ደማስቆ የሱስ ክርስቶስ ምስ ተገልጸሉ ንየሱስ ክርስቶስ ጥራይ ኣይኮነን ርእይዎ፣ ነታ ማሕበር ከኣ ርእይዋ። ኣለኹም ዶ ምሳይ? ዘመኑ ብምሉኡ ድማ ነዛ ዝተገልጸትሉ ሓቂ ነይሩ ሃዋርያ ጳውሎስ። ሕጂ ቤት ኣምላኽ ናይ ሓደ ኣማኒ፣ ናይ ሓደ ኣገልጋሊ ጽላል እያ። ኣብዚ ክርድኣና ዘይከኣል ፕሮቴክሽን ኣሎ። ኣብዚ ኣምላኻዊ ሓለዋ ኣሎ። ኣብዚ that's why እዩ ሃዋርያ ጳውሎስ ሰብ ሰሚዑ እንተዘይተኣዚዙ ካብቲ ሓለዋ ዘውፅኦ። ዲስፕሊን ክውሰደሉ ከሎ ሰብ ካብቲ መለኮታዊ ሓለዋ ኢኻ እንታይ ትገብሮ? ተውፅኦ። ንኣጋንንቲ ይጋለጽ። በይኑ ኮይኑ ኣጋንንቲ ምስ ጨነቕዎ ናብ ንስሓ ይመጽእ እሞ ናብቲ መለኮታዊ ሓለዋ ከዓ እንታይ ትገብሮ ማለት እዩ? ትመልሶ ማለት እዩ። ስለዚ ቤተ ኣምላኽ ካብ ስሕተት ጥራይ ኣይኮነትን። ኣምላኽ ዘቐመጦ መለኮታዊ ዝኾነ ሓለዋ ኣሎ ኣብታ ቤተ ክርስቲያን። ኣብ ጽላል ቤተ ክርስቲያን ምዃን፣ ኣብ ቤተ ክርስቲያን by the way ዝሃለወ ጸጋ ክህልወካ ክእል እዩ። ዝተቐባእካ ክትከውን ትኽእል ኢኻ። ድላይ እዩ ዓይነት ክህልወካ ይኽእል እዩ። ካብ ቤተ ክርስቲያን ድሕሪ ወፂኻ ግን ንሓደጋ ዝተጋለጽካ ኢኻ። ፕሮቴክሽን የብልካ። ስለዚ ሓለዋ እዩ ኣብ ቤተ ክርስቲያን ክንነብር ዝገብረና። መለኮታዊ ሓለዋ ኣለዎ። ኣምላኽ ዝተመስገነ ይኹን። ኣሜን ዶኒ። ስለዚ ነፍሲ ወከፍና ኣብዚ ቤተ ኣምላኽ ክንነብር ከለና ሳምታይምስ ንኽትጸሪ ኩሉ እቲ ቤተ ኣምላኽ ዝኸውን ነገር ይምችኣካ ማለት ኣይኮነን። ኣለኹም ዶ ምሳይ? ኩሉ ይሰማማዓካ ማለት ኣይኮነን። ግን ኣምላኽ በቃ ቀጨውጨው እናበለካ፣ እናቐንዘወካ፣ ዘይሰማማዓካ እናሃለወ ከሎ ግን ካብቲ ጓና ዘበለ የጽርየካ። እቲ ጓና ዝብል ቃል ሕሰብዎ ኢኹም። ናትካ ኣይኮነን፣ ካብ ገለ ኢኻ ኣምጺኻዮ። ኣምላኽ ዝሃበካ ኣይኮነን። እስራኤላውያን ስለምንታይ እዩ ካብ ጓና ኣጽርይዎም መሲልኩም? ኦሪጂናሊ ፍሉያት ናይ ኣምላኽ ሕብረተሰብ እዮም ነይሮም። ንኣምላኽ ዝተፈለዩ ቅዱሳት ህዝቢ እዮም ነይሮም። በምልኾኦም፣ በባላልዖም፣ ብመጽሓፎም፣ ብኩሉ ነገሮም ካብ ኩሉ ህዝቢ እንታይ እዮም ነይሮም? ፍሉያት ህዝቢ እዮም ነይሮም። ሓዳሮም ፍሉይ እዩ፣ ኩሉ ነገሮም ፍሉይ እዩ። ግን እታ ቤተ ክርስቲያን ምስ ተዓጽወት፣ ናይ እስራኤል እምነት ምስ ተዓጽወት ተበቲኖም ከይዶም ኣብቲ ዝተበተንዎ ጋሻ ነገር ተማሂሮም። ኣለኹም ዶ ምሳይ? ጋሻ ነገር ተማሂሮም። ብዙሕ ጋሻ ነገር ናብ ህይወቶም እትዮም፣ ናብ ናብሮኦም እትዮም፣ ናብ ሓዳሮም እትዮም፣ ናብ ኣተሓሕዛ ገንዘቦም፣ ኩሉ ነገራቶም ካብቲ ዘይፈልጥዎ ኣብ ደገ ዝርእይዎ ነገር ከምኡ ሒዞም እሞ ከምኡ ኢሎም ተመሊሶም ናብታ ስደት። ከባቢ 50,000 ዝኣኽሉ ሰባት እዮም ነይሮም ካብ ስደት ዝተመልሱ ኣብቲ ሽዑ እዋን። እንድሕር እቲ ቃል ኣምላኽ ኣጽኒዕናዮ፣ 50,000 ህዝቢ ከተጽሪ ቀሊል ድዩ? ግን እዞም ኩሎም ህዝቢ በቃ ካብቲ ዝነበሮም ጉጉይ ኣረኣእያ፣ ጉጉይ ኣካይዳ፣ ጉጉይ ዝኾነ ልምድታት ብቓል እግዚኣብሔር እንዳገንሖም፣ እናመሃሮም፣ እንዳተነስሑ፣ ኣብ ቅድሚ እግዚኣብሔር እናወደቑ ጸርዮም። ኣምላኽ ዝተመስገነ ይኹን። ስለዚ ኣብቲ ቤት ኣምላኽ ዝኸውን ነገር ሓደ ሓደ ግዜ ዝኽርኩሓና እኳ እንተመሰለ ንምጽራይና እዩ። ኣለኹም ዶ ምሳይ? እንታይ ይገብረና እዩ? የጽርየና እዩ። ሸፕ እዩ ዝገብረና። እናጽረየና እዩ ዝኸይድ። ኣብዚ ርእስና ሓደ ነገር ከይተቐምጡ፣ ተመቺካ ደስ ዝብለካ ጥራይ ስለ ዝኸውን ኣይኮነን ኣብ ቤት ኣምላኽ ትነብር። ብጀክኡ መንበሪ ስለ ዘይብልካ ኢኻ ቤት ኣምላኽ ትነብር። ስለዚ እቲ ናይ ብሓቂ ብትምህርቲ ቃል ኣምላኽ፣ ብጸሎት፣ ዋላ እቲ ብሓድሕድና ዝኸውን ነገራት ብምልኡ ኣጠቓሊሉ ናብ ሓደ ነገር ንኽወስደና እዩ ዝኸውን። ኣምላኽ ዝተመስገነ ይኹን። እታ ካልኣይቲ እዚኣ ክብል፣ እዚኣ ሕዝዋ ኢኹም። ኣምላኽ ዝተመስገነ ይኹን። ኣባል እቲ ኣካል ዲኻስ ወይስ ካስተመር ኢኻ? እስኪ ከምኡ በልዎ ነቲ ጥቓኹም ዘሎ። ሕጂ እቲ ትግርኛይ ኣስተውዕሉሉ ኢኹም። ናይቲ ኣካል ኣባል ተኾንካ፣ ኣብቲ ኣካል ዘሎ ዘበለ ነገር ብምሉኡ እንታይ ይገብረካ እዩ? ይስምዓካ እዩ። እቲ ኣካል ተተቐንዘወ እንታይ ትኸውን ኢኻ? ትቕንዞ ኢኻ። እቲ ኣካል ተተሓጎሰ እንታይ ትኸውን ኢኻ? ትሕጎስ ኢኻ። ምስ ኣካል ሓቢርካ ኢኻ እንታይ ትገብር? ሙቭ ትገብር ማለት እዩ። ካስተመር እንድሕር ኮንካ ግን ኣይንታይካን እዩ። እቲ ዘድልየካ ነገር ረኺብካ ኢኻ እንታይ ትገብር ማለት እዩ። ንሕና ኸድና ሬስቶራንት ክንበልዕ ከለና ሲ፣ ገለ ተተሰይርዎም ስምዓና ድዩ? ገለ ተወዲቓ ኸድና ከነዕርያ ንጓየ ዲና? No, we are customers, kings ኢና። ኣብኡ መጺኦም ሰርቭ ይገብሩና፣ በሊዕና ሰቲና፣ እታ ንኸፍላ ከፊልና፣ ለጋሳት ተኾይና ከዓ ቲፕ ንህቦም ንኸይድ ማለት እዩ። ኣለኹም ዶ ምሳይ? ሕጂ ካስተመር ምዃን ኣብቲ ቤት ኣምላኽ ትመጽእ፣ ምኽንያቱ ቤት ኣምላኽ ቤት ሓጎስ ስለ ዝኾነ፣ ቤት ዕረፍቲ ስለ ዝኾነ፣ ኣብ ህልውና ኣምላኽ ስለ ዝኾንካሲ ምንም ነገር ከይገበረ ከሎስ ኣብ መዝሙር ነፍስኻ ደስ ይብላ። ቃል ኣምላኽ ክትሰምዕ ከለኻ ደስ ይብለካ። ኣምላኽ ተበጺሕካ ይፍውሰካ። በቃ ለጋስ ተኾንካ ድማ በቃ መባእካ ዲኻ ኣውዲእካ ዕስርካ ከፊልካ እንታይ ትገብር ማለት እዩ? ትኸይድ። Other thing ብዛዕባ እቲ ቤት ኣምላኽ ግን እንታይ ይገብረካኒ? You don't care ማለት እዩ። ሕጂ እቲ ኦልቲሜት ዕላማና ክንዓቢ እንድሕር ኮይኑ፣ ክንውስኽ እንድሕር ኮይኑ፣ I urgent። ሕጂ ኣነ ከም መንፈሳዊ ኣቦኹም እዩ መዓልትታተይ እንዳወዳእኩ ይኸይድ ከም ዘለኹ ኣብዚ ከተማ። እዚ እየ ሕድሪ ክገብረሉ፣ ክገድፈልኩም ዝደሊ። እዛ ቤት ኣምላኽ ቤት ኩልና እያ። ነፍሲ ወከፍና ብዛዕባ እዛ ቤት ኣምላኽ እንድሕር ክቐንዝወና ዘይጀሚሩ፣ ኣካልና ምዃና ክስምዓና ተደይጀሚሩ፣ ኣምላኽ በቲ ዝሃበኒ ነገር ኣብዛ ቤት ኣምላኽ ገለ ነገር ክገብር እየ ዝብል ዓይነት መንፈስ ዘይብልና እንድሕር ኮይኑ፣ እቲ ኣርዑት ናብ ውሑዳት ሰባት እዩ ዝወድቕ። እቶም ውሑዳት ሰባት ድማ ኣብ some point burnout ይኾኑ እዮም። ኣለኹም ዶ ምሳይ? ስለዚ ኣብቲ ሓሳብና ነዚ ቤት ኣምላኽ እዚ ክንሪኦ ከለና ኣካለይ፣ ቤት ኣቦይ፣ እቲ ዝኸውን ዘበለ ነገር ብምሉኡ ዝስምዓኒ ክንብል። ኢየሱስ ክርስቶስ ጎይታ እዩ። ሓደ ሓዊ ካብዚ ክኸይድ ከሎ እንታይ ኢልኒ? ፓስተር ኢልኒ፣ ቀደምሲ ኢልኒ፣ ኣብቲ መጀመርታ ዝነበርኩሉ፣ ኣብቲ ደገ ኮይነስ፣ እዚ ኸኣ ኣይገበሩን ሽማግለታት፣ እዚ ኸኣ ኣይኮነን፣ እዚ ኸኣ ኣይኮነን፣ እዚ ኸኣ ኣይኮነን፣ እዚ ኸኣ ኣይኮነን ኢለሲ፣ the majority ዕላለይ ብዛዕባ እቲ ዘይኮነ ቤት ኣምላኽ እየ ዘዕልል ነይረ ኢሉ። Somehow ግን ሽማግለ ኮይነ ኢሉ። ተርትኡ መጽያ፣ ንሱ ኸኣ እንታይ ኮይኑ? ሽማግለ ኮይኑ። ኣብ ቅድሚ ኣምላኽ ዝተነሳሕክዎ ንስሓ ኢሉ ስኒ፣ ለካባ ኮፍ ኢልካ ክትዛረብ ይቐልል። ለካባ ኮፍ ኢልካ በቃ ነቲ ኩሉ ነገራት ብኣፍካ ከተዕርዮ ይቐልል። ኣብኡ ተኣቲኻ እዚ እባ ከቢድ እዩ። እሞ ኣብ ቅድሚ ኣምላኽ ንስሓ ኣትየ ይኸይድ ኣለኹ ኢሉኒ ማለት እዩ። ኣይነግረኩምን ሽሙ። እንታይ ክብል ደልየ? ኣምላኽ ዝተመስገነ ይኹን። እዛ ቤት ኣምላኽ ካስትመር ኣይኮንኩን፣ ኣነ ኣባል እየ። እስከ በሉ ወጣ ከም ዘሎ። ኣሜን ዶኒ። ስለዚ ከም ኣባላት ናይቲ ቤተ ክርስቲያን፣ ከም ኣባላት ናይቲ ማሕበር፣ ከም ሓደ ስጋ ኮይንና ክንዓይ ከለና እግዚኣብሔር ኣምላኽ ዝተመስገነ ይኹን። ጴጥሮስ ከምዚ ኢሉ፣ 4:10፣ ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ነፍሲ ወከፍ፣ ነፍሲ ወከፍ እስከ በሉ። ስለዚ ነፍሲ ወከፍ ዝረአ ኣገልግሎት ኣሎ፣ ዘይረአ ኣገልግሎት ኣሎ። ናይ መድረኽ ኣገልግሎት ኣሎ፣ ካብ መድረኽ ወጻኢ ኣገልግሎት ኣሎ። ናይ ቃል ኣገልግሎት ኣሎ፣ ናይ ግብሪ ኣገልግሎት ኣሎ። ስለዚ ነፍሲ ወከፍ ከምቲ ዝተዋህቦ ውህበት ጸጋ፣ ከም ሕያዋይ መጋቢ ናይቲ ብዙሕ ዝዓይነቱ ጸጋ ኣምላኽ ኮይኑ፣ ንሓድሕድኩም እንታይ ግበሩ ኢኹም? ኣገልግሉ። ኣሜን ዶኒ። ክብሪ ንጎይታ ይኹን። ስለዚ እዚ ክንገብር ተኾይኑ፣ ብዛዕባ ሓላፍነትና ኢና ክንዛረብ። ነፍሲ ወከፍና እንታይ እዩ ሓላፍነትና? እንታይ ኢና ክንገብር? ኣምላኽን እዛ ማሕበር እዚኣን ትጽበየና ብቓል ኣምላኽ መሰረት። እቲ ቀዳማይ ናይ ምስታፍ ሓላፍነት። ናይ ምንታይ ሓላፍነት? ቀላል እዚኣ። እዚኣ እታ ዝቐለለት እያ። እስኪ ናይ ምስታፍ ሓላፍነት ኣለካ በሉ። ሕጂ ረኣዩ እንዶኒ፣ ኩልኻትኩም ሎም መዓልቲ ተዘይትመጹ ሲ፣ ነዞም ሴድያታት ዶ ሰቢኸዮም ምኸድኩ? ዓወት ምዘለለት ዶ መስለኩም? ኣለኹም ዶ ምሳይ? ሕጂ እዚ ብዘሎን ብዘይዚ፣ እዚ ብዘሎ ብዘይዚ እንታይ ክገብር ኣይክእልን እዩ? ክዓይ ኣይክእልን እዩ። ስለዚ ኣብ ቤት ኣምላኽ ምስታፍ ሲ ምርጫ ኣይኮነን፣ ሓላፍነት እዩ። ሓላፍነት እዩ። ኣብ ቤት ኣምላኽ፣ ኣብቲ ዝግበር ናይ ቤት ኣምላኽ ኣገልግሎት፣ ኣብቲ ቤት ኣምላኽ ትሰርዖ ዘበለ ኩሉ ምስታፍ ሲ ምርጫ ኣይኮነን፣ ናይ ምርጫ ነገር ኣይኮነን። ብፍላይ ሕጂ ኸኣ ኣብቲ ምዕራባዊ ዓለም ንነብር ዘለና፣ እዚ ሶሻል ሜድያ ብብዙሕ እንዲ ዝጠቕመካ፣ ብብዙሕ ነገር ድማ ይሃስየና እዩ። ኣለኹም ዶ ምሳይ? ግዲ የብልካን፣ በቃ ቃል ኣምላኽ ሎም መዓልቲ ሰዓት ስለ ዝኣኸለ ኣነ በቃ ሞ ላይፍ ዶ ቅዱስ ቁርባን ክቐብለካ እየ። ብላይፍ ዶ ቃል ኪዳን ከተኣሳስረካ እየ። ኣሎ ድዩ ብላይፍ ቃል ኪዳን? ቅዱስ ቁርባን ዶ ብላይፍ ትወስድ ኢኻ? እታ ኣካል ክትእከብ ኣለዋ። እታ ኣካል ክትእከብ ኣለዋ። ከምዚ ኢሉ ቃል እግዚኣብሔር፣ ዕብራውያን ምዕራፍ 10 ፍቕዲ 24፣ ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና እንታይ ንግበር? ኣይንሕደግ። ንመን እዩ ተጻሒፉ ጽሑፍ እዚ ምፍላጡ ብጣዕሚ ኣገዳሲ እዩ። ኣለኹም ዶ ምሳይ? እቲ ባክግራውንድ ናይታ ማሕበር ከነጽንዖ ኣገዳሲ እዩ። እዚ ግዜ እዚ መንግስቲ ኔሮ ዝኣትወሉ ዝነበረ፣ ኣብ ስደት ዝነበሩሉ ግዜ፣ እታ ማሕበር ኣምላኽ ብብዙሕ ትድፍኣሉ ዝነበረት ግዜ እዩ። ግና ኣብ ማእኸሎም ሰማእታት ኣይነበሩን፣ ዝተሰየፉ ኣይነበሩን። እቶም ቀዳሞት መራሕቶም ግና ሓሊፎም እዮም፣ ብሞት ሓሊፎም እዮም ነይሮም። ሕጂ ሴኪሪቲ ስለ ዘይነበራ እታ ማሕበር፣ መብዛሕቶም ከኣ ኣይሁዳውያን ስለ ዝነበሩ፣ ኣብቲ ሕብረተሰብ ተቐባልነት ክረኽቡ ምእንቲ፣ ነታ ማሕበር እናገደፉ፣ ኣብቲ ሲናጎግ ከይዶም፣ ናይ ኣይሁድ ቤተ መቕደስ ከይዶም፣ "ንሕና ተጋጊና ኔርና ኢና፣ የሱስ ክርስቶስ መሲሕ ኣይነበረን፣ ወዲ ጸራባዕ ዕንጨይቲ፣ ወዲ ሽፍታ እዩ፣ እቲ ሞቱ ሓቂ ኣይኮነን" ኢሎም ኣብ ኣደባባይ ምስ ተዛረቡ፣ ናብታ ናይ ኣይሁድ ቤተ ክርስቲያን እንታይ ይገብርዎም ነይሮም? ይጸርዎም ነይሮም። ዳትስ ዋይ እዩ ነቲ ደም ኪዳን ብግልጺ እንታይ ስለ ዝገብርሉ፣ ዝላግጹሉ ስለ ዝኾኑስ ንንስሓ እንደገና ክሕደሱ ኣይኮነሎምን እዩ። ሕጂ ኣብ ከምዚ ዓይነት ክሪቲካል እዋን እዩ ነይሩ። ስደት ኣሎ፣ መራሕቶም መይቶም እዮም። በዚ ናይ ኣይሁድ ስደት ኣለዎም፣ በዚ ናይ ሮማውያን ስደት ኣለዎም። ኣብ ከምዚ ጸቢብ እዋን እንታይ ይብሎም ኣሎ? ኣኼባኹም ኣይትሕደጉ። ኣለኹም ነምሳይ? ኣብ ምንታይ ኣይትሕደጉ? ኣብ ከምዚ ሽግር ማለት ኩሉ ነገር ጽቡቕ ስለ ዝነበረ ኣይኮነን። ስለዚ እንታይ እዩ? ሓላፍነት ኣለዎ ነፍሲ ወከፍ ኣካል ናይታ ቤተ ክርስቲያን ዝኾነ። እታ ኣብ ግብሪ ሃዋርያት ንሪኣ ዘለና ሞዴልሲ ሓቢሮም እናተኣከቡ፣ እናጸለዩ፣ እናተምሃሩ፣ እንጌራ እናቆረሱ፣ እናጸሙ ሓቢሮም እዮም ዝነብሩ ነይሮም። ኣለኹም ዶ ምሳይ? ከምኦም ይትረፈና። ዴይሊ ቤዝ እዮም ዝእከቡ ነይሮም። ናታቶም፣ I don't know፣ ናይ እግዚኣብሔር ጸጋ እዩ። ኤክስትሪም እዮም ነታ ቤተ ክርስቲያን ተዋሂቦም። ናይ ሃዋርያት ሕብረት ኣዝዩ በይኑ እዩ። ኣቀማምጥኡ፣ እቲ ጂኦግራፊካሊ ዋላ ፖለቲካሊ ኩሉ ነገሩ ፍሉይ ስለ ዝነበረ፣ ገዝኦም ሸይጦም፣ ንብረቶም ሸይጦም፣ ገዝኦም ኣበያ ነይራ? ኣብታ ቤተ ክርስቲያን እዩ። ገንዘቦም ኣምጺኦም ነታ ቤተ ክርስቲያን የረክቦ፣ እታ ቤተ ክርስቲያን ድማ ንኹሎም ተከፋፍሎም፣ ኣብ ማእኸሎም ሽግር ኣይነበረን። ክሳብ ክንድዚ እዮም ኣብ ሓደ ዝእከቡ ነይሮም። ስለዚ ናይ ምስታፍ ሓላፍነት ኣለና። ኣሜን ዶኒ? ኣለኹም ዶ ምሳይ? I know ኣሜን ኣየብለናን እዩ፣ ግን ሪስፖንሲቢሊቲ ስለ ዝኾነ ክንፍጽሞን ክንገብሮን ዘለና ነገር እዩ። ኣሜን እባኒ። ኣካል ተኾንካስ ከበልዎ ናይ ምስታፍ ሓላፍነት ኣሎካ። ክብሪ ንጎይታ ይኹን። ካልኣይ ሓላፍነትና ናይ ምድጋፍ ሓላፍነት ኣለና። ናይ ምንታይ ሓላፍነት ኣለና? ናይ ምድጋፍ ሓላፍነት ኣለና። ቀዳማይ ተሰሎንቄ 5:14፣ ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕሊናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና እንታይ ንገብረኩም ኣለና? ንምዕደኩም ኣለና። ስለዚ ኣብ ቤት ኣምላኽ ብዙሕ ዓይነት ሰብ እዩ ዘሎ። ስርዓት ዝገብር ኣሎ፣ ስርዓት ዘይገብር ኣሎ፣ ድኹም ኣሎ፣ ብርቱዕ ኣሎ፣ ዝተሓለለ ኣሎ፣ ዘይተሓለለ ኣሎ። ግን ነዚ ኩሉ ሰብ ናብ ምልኣት ክመጽእ ምእንቲ፣ ነቲ ስርዓት ዘይብሉ ናብ ስርዓት ክመጽእ ደግፎ፣ ነቲ ዝተሓለለ ክብርትዕ ደግፎ፣ ነቲ ተስፋ ዝቖረጸ ተስፋ ክህልዎ ደግፎ፣ ነቲ ዝዓዪ ዘሎ መሊሹ ክዓዪ ምእንቲ እንታይ ግበሮ ኢኻ? ኣበረታዓዮ ኢኻ። ነቲ ክትዕገሶ ዘለካ ተዓገሶ ኢኻ። እዚ ናይ ምድግጋፍ ሓላፍነት እዩ። ኣብታ ኣካል ክርስቶስ ክንነብር ከለና፣ እታ ኣካል ብዙሕ ዝዓይነታ ስለ ዝኾነት፣ ነዚ ክንገብር ኣለና። ክብሪ ንጎይታ ይኹን። ባይ ዘ ወይ፣ ኣባልነት ዝብል ትምህርቲ ክምህር ከለኹ፣ ኣብ ዝኾነ ይኹን ሎካል ቸርች ክትከይድ ከለኻ፣ ኣርባዕተ ሰባት ትረክብ። ኣርባዕተ ሰባት እስከ በሉ። ኣብ ዝኾነት፣ ኣብ ናይ ጸዓዱ፣ ናይ ጸለምቲ፣ ናይ ኤርትራውያን፣ ኣብ ናይ ኢትዮጵያውያን፣ ኣርባዕተ ሰባት ኣለዉ ቤተ ክርስቲያን። እቶም ቀዳሞት ጎይታ ተቐቢሎም እዮም፣ ማሕተም መንፈስ ቅዱስ ተቐቢሎም እዮም፣ ብቋንቋ እውን ክጽልዩ ይኽእሉ እዮም፣ ከገልግሉ እውን ይኽእሉ እዮም፣ ግን ቆልዑ እዮም። እንታይ እዮም? ቆልዑ እዮም፣ ስጋውያን እዮም። ሕጂ ጳውሎስ እንታይ ኢልዎም? ስጋውያን ኢኹም ኢሎም። መንፈሳዊ ነገር እንታይ ኣይገበርኩሞ? ኣይከኣልኩሞ። ነዚኣቶም ሕጂ ንቆልዓ ከመይ ጌርካ ትሪት ከም ትገብሮ ክትፈልጥ ኣለካ። ካልኣይ፣ ኣሕዋት ኢና እዮም ዝብሉ፣ ግን ኣሕዋት ኣይኮኑን። ኣለኹም ዶ ምሳይ? እዚ ብዓድና ርኢና ኣለና። ነታ ማሕበር ኣጸቢቖም ዝጎድእዋ፣ ነታ ቤተ ክርስቲያን ብዙሓት ኣገልገልቲ ክእሰሩ ዝገበርዎም፣ እቶም ኣብ ማእኸልና ዝነበሩ ኣሕዋት ኢና ኢሎም ዝኣተዉ እሞ ኣሕዋት ሓሶት ዝኾኑ። ኣለኹም ዶ ምሳይ? ሕጂ ጳውሎስ ባዕሉ እንታይ ኢልዎም ኣሎ? ሓዊ እየ ዝብል ሰራቒ፣ ስሱዕ፣ ኣመንዝራ፣ ክፉእ ሰብ እንድሕር ኮይኑ፣ ባዕሉ እዩ ሓዊ እየ ዝብል እምበር፣ እዚ ሰብ እዚ እንታይ ኣይኮነን? ሓዊ ኣይኮነን። ተጠንቀቑሉ። We can find them on local church ማለት እዩ። ሳልሳይ፣ ኣገልገልቲ እዮም። ኣገልገልቲ እዮም። ኣገልገልቲ እዮም፣ ግን ንገዛእ ርእሶም ዘገልግሉ እዮም ኢሉ። ብምግልጋሎምሲ ፍርሃት ኣምላኽ ኣይኮነን ዝመጽእ። ብምንታይ ኢኻ ትፈልጦ? በቲ ኣገልግሎቶም ሻራን ምፍልላይን ክትዕን ነድርን የምጽኡ ኢሉ። ኣምልኾ ዘይብሉ ትምህርቲ እዮም እንታይ ዝገብሩ? ዝምህሩ ኢሉ። እዞም ኣገልገልቲ እዚኣቶም ከዓ ተጠንቀቐሎም ኢሉ። ኣለኹም ዶ ምሳይ? ናይ መወዳእታ ራብዓይ፣ ብሓቂ ንኣምላኽ ስዕብዎ። ንጢሞቴዎስ ክስዕቦ ክዛረቦ ከሎ፣ ደድሕርቶም ንኣምላኽ ብቕኑዕ ልቢ ብሓቂ ዝስዕብዎ ሰባት ደድሕሪኦም እንታይ ግበር ኢኻ? ስዓብ ኢኻ። መለለይኦም ሰለስተ ነገር እዩ ኢልዎ። ቀዳማይ ናይ ጽድቂ ሰባት እዮም። መለለይኦም እንታይ እዩ? ጽድቂ እዩ። ካልኣይ መለለይኦም ናይ እምነት ሰባት እዮም። ሳልሳይ መለለይኦም ናይ ፍቕሪ ሰባት እዮም። ደድሕሪ እዚኦም ግና እንታይ ግበር ኢኻ? ስዓብ ኢኻ። ስለዚ ኣብ ቤት ኣምላኽ ትስዕቦም ሰባት ኣለዉ፣ ትጥንቀቐሎም ሰባት ኣለዉ፣ ትኣልዮም ሰባት ኣለዉ። ክደግማ ዶ? ኣብ ቤት ኣምላኽ ክትመጽእ ከለኻ ትስዕቦም ሰባት ኣለዉ፣ ትጥንቀቐሎም ሰባት ኣለዉ፣ ትኣልዮም ሰባት ድማ ኣለዉ። ስለዚ እዩ ናይ ምድጋፍ ኣገልግሎት ዘድልየና። ኣካል ተኾንካ እስከ በልዎ፣ ናይ ምድጋፍ ሓላፍነት ኣለካ። ክብሪ ንጎይታ። ሳልሳይ፣ ናይ እሙንነት ሓላፍነት። ናይ እሙንነት ሓላፍነት ኣለካ። ራእይ 17:14 ከምዚ ይብል፣ እዚኣቶም ምስቲ ገንሸል ክዋግኡ እዮም፣ እቲ ገንሸል ግና ጎይታ ጎይቶት ንጉስ ነገስታትን እዩ እሞ ክስዕሮም እዩ። ምስቲ ጸረ ክርስቶስ ዝግበር ውግእ እዩ። እቶም ምስኡ ዘለዉ ጽዋዓትን፣ እዚኣ ኣስተብህሉላ ኢኹም፣ ምስ ጎይታ ዘለዉ ጽዋዓትን ሕሩያትን እሙናትን ድማ እንታይ ክገብሩ እዮም? ክስዕሩ እዮም። ሰለስተ ነገር። እቲ ስቴፕ ረኣይዎ። ሕሩያት። መጀመርያ ጽዋዓት እዮም። ሕሩያት ድማ እዮም። እቲ ዝዓበየ ኳሊቲኦም ግና እዞም ሰባት እዚኣቶም እንታይ እዮም? እሙናት እዮም። ሎያል እዮም ንጎይታ። ክብሪ ንጎይታ ይኹን። ከምዚ ክብል፣ ኣምላኽ ሰብ ኣብ ልዕሌኻ ከቐምጠልካ ከሎ ነቲ ሰብ ሎያል ምዃን ማለት ንኣምላኽ ሎያል ምዃን እዩ። ኣለኹም ዶ ምሳይ? መዘምራን መራሒ ኣለኩም። ነቲ መራሒ መዘምራን ሎያል እንድሕር ዘይኮንኩም ንዓይ ሎያል ክትኮኑ ኣይጽበየኩምን እየ። ናይ ጸሎት ሰባት ኣለኹም፣ ነቶም ናይ ጸሎት መራሕትኹም ሎያል እንተደይኮንኩም ንኻልእ ሎያል ክትኮኑ ኣይጽበየኩምን እየ። ሕጂ ኣምላኽ ትጽቢት ይገብረልና፣ ንኣምላኽን ንቓሉን ንማሕበር ኣምላኽን ሎያል ክንከውን፣ እሙናት ክንከውን። ክብሪ ንጎይታ ይኹን። ኣብቲ ዝሓለፈ ሰንበትሲ ናይ ምፍናው ኣገልግሎት ነይሩ። ፍረወይን እኳ ነይራ። ኣብቲ ፓስተር ቦጋለ ካብዚ ዓዲ ይኸይድ ኣሎ። ሕጂ እንታይ ኢሉ ብዛዕባ እቲ ዝህቦ ዘሎ ሰብሲ ምስኡ ነዊሕ ግዜ ዝጸንሐ እዩ። ተመቺኤዮ ኣይኮንኩን ነዊሕ ዓመት ምሳይ ሎያል ኮይኑ ጸኒሑ ብኹሉ ነገር፣ ግን ኣምላኽ ሳብሚሽን ስለ ዝመሃሮ፣ ምግዛእ ስለ ዘምሃሮስ ነዊሕ ግዜ ተገዚኡ እሞ እግዚኣብሔር ከኣኒ ኣኽቢርዎ። ሕጂ ኣምላኽ ዝተመስገነ ይኹን። ሕጂ እንታይ እየ ዝብል ዘለኹ? እሙንነት ንኣምላኽ፣ እሙንነት ነታ ማሕበር። ኣምላኽ ትጽቢት ይገብረልና፣ እታ ማሕበር እውን ትጽቢት ትገብረልና። ክብሪ ንጎይታ ይኹን። ንትምህርቲ ቃል ኣምላኽ እሙናት ክንከውን። ንጹር ግበሮ ተልኩምኒ ከኣኒ ንመባዕናን ዕሽርናን እንታይ ክንከውን? እሙናት ክንከውን። ክብሪ ንጎይታ ይኹን። ኣብ ማእኸልና ጽዋዓ ዘለዎም ከገልግሉ ዝደልዩ ሰባት ኣለዉ። ከም ጓሳ ማሕተም ኣለኹም ዶ ምሳይ? ካብ ክልተ ካብ ሰለስተ ኣገልገልቲ ቆጺራ ንላዕሊ እዛ ቤተ ክርስቲያን ክትዓቢ ምእንቲ ነቶም ኣብ ማእኸልና ዘለዉ ሙሉእ ግዜኦም ሂቦም እናኸፈልናዮም፣ ከምዚ ኸማይ ፓርት ታይም እንዳሰርሑ ዘይኮኑሲ ፉል ታይም ንኣገልግሎት ተዋሂቦም ዘድልዮም ደሞዞም እናኸፈልናዮም። That's why ብዛዕባይ ስለ ዘይኮነ ሕጂ ተቢዐ ዝዛረብ። ደድልዮም ከምቲ ንዓኻትኩም ላይፍ ኢንሹራንስ ዝግበረልኩም፣ ሪታየርመንት ዝግበረልኩም፣ ብዙሕ ነገር ኣብ ስራሕኩም ዝግበረልኩም፣ ብዛዕባ እቶም ዘገልግሉኹም ሰባት እዚ ክትሓስቡ ኣለዎም። ለምሳሌ ሓዳር ኣለዎም፣ ደቂ ኣለዎም፣ ናብራ ኣለዎም። ኣለኹም ለምሳሌ ናይ ሪታየርመንት ፕላን የድልዮም። እታ ማሕበር እኹል ገንዘብ ተደይብላ፣ እኹል ኣታዊ ተደይብላ፣ እንታይ ክትገብር ትኽእል? ምንም ነገር። ሃብቲ ናይዛ ቤተ ክርስቲያን ጸዓዱ ኣይኮነን። ጸዓዱ ኣምላኽ ባርኮም እዚ ቦታ እዚ ብነጻ ሂቦምና። ነዊሕ ዓመታት ንጥቀመሉ ኣለና። ግን ዝኸፍለና ጻዕዳ የለን ኣብዚ። እታ ቤተ ክርስቲያን ግን በቃ ሃብታ ንስኻትኩም ኢኹም። Simple as it is። 12 ኣባላት እንድሕር ኣልዮማ ቤተ ክርስቲያን ንሓደ ፓስተር ከተነብር ትኽእል እያ። 11 ነገድ እዮም ንሓደ ሌዊ እንታይ ዝገብርዎ ነይሮም? ዘንብርዎ ነይሮም። ኣለኹም ዶ ምሳይ? 12 ሰባት እሙናት። ናይ ደቅና ፓስተር ሃየር ክንገብር ተኾይኑ፣ ናይ መንእሰያት ፓስተር ክንገብር እንድሕር ኮይኑ፣ ካብኡ ሓሊፍና ዝጸቢብና ገዛ ተኻሪና ካልእ ዕብይ ዝበለ ነገር ክንገብር ተኾይኑ እንታይ የድልየና? ገንዘብ የድልየና። ስለዚ እሙናት ንኹን። ኣሜን ዶኒ? እሙንነትን ምእዛዝን ዳርጋ ክልቲኡ ይፈላለ እዩ፣ ማለት ብገለገለ ይሰማማዕ፣ ብገለገለ ነገር ይፈላለ እንድዩ። እቲ ምእዛዝ ሳምታይምስ ሎያል ከይኮንካ ክትእዘዝ ትኽእል ኢኻ። ምኽንያቱ ኣብ ስራሕና ንርኣዮ እዩ። ሓለፍትና ንዖም ሎያል ኣይኮንናን፣ ግን ድሕር ኢሎም እንታይ ንገብር ኢና? ንገብሮ ኢና። ኣሎም፣ it's better ሎያል ኮንካ ክትእዘዝ። ምእዛዝ ጽቡቕ እዩ፣ ግን እሙን ኮንካ ነቲ ዝጸውዓካ ኣምላኽ፣ ነታ ማሕበር ሎያል ክንከውን ኣምላኽ ዝተመስገነ ይኹን። ቃል እግዚኣብሔር ከምዚ ኢሉ፣ ዕብራውያን 13:17፣ ነቶም ዝመርሑኹም ሰባት፣ ነቶም ዘገልግሉኹም፣ ኣብ ነፍሲ ወከፍ ኣገልግሎት ክመርሑና እግዚኣብሔር ዝሃበና፣ ኣምላኽ ኣብ ልዕሌና ዝቐመጦም ዘበሉ ሰባት ኩላቶም ንመራሕትኹም ተኣዘዝዎምን ተገዝእዎምን። ንሳቶም ከምቶም ምእንቲ ነፍሳትኩም ነቒሖም ይሕልዉ ኣለዉ እሞ፣ ነዚ ብታሕጓስ ክገብርዎ እምበር ብጓሂ እንተገበርዎ እዚ ንኣኻትኩም ኣይጠቅምን እዩ። ሕድሪ ክብለኩም፣ ፕሊስ፣ ሕድሪ ክብለኩም፣ ኣገልገልትኹም ኣይተማርሩ። እህ ክብል ኣገልጋሊ ጽቡቕ ኣይኮነን። ፕሊስ፣ ንደቅኹም፣ ንዓኹም፣ ንመጻኢኹም፣ it is very, very, very risky። ኣምላኽ ነቶም ኣባና ዘለዉ፣ ኣማን ድዩ፣ ሄኖክ ድዩ፣ ኣማን ድዩ፣ ፍትዊ ድዩ፣ እቶም ምሳና ዘገልግሉና ዘለዉ፣ when I am leaving ማለት እዩ፣ ኣገልገልትኹም ኣይተማርርዎም እዮም። ኣብ ቅድሚ ጎይታ፣ እዚ ህዝቢ እዚ ኣማሪርኒ ኢሎም ጸብጻብ ክህቡ ንጎይታ፣ እህህ ክብሉ ጽቡቕ ኣይኮነን። ጸብጻብ ይህቡ እዮም ንኣምላኽ ኢሉ። እንታይ ይህቡ? ጸብጻብ ይህቡ። ፍረደለይ፣ ኣጉሄሙኒ እዮም፣ ኣንቢዖሙኒ እዮም ክብሉ ኣገልገልትኻ ጽቡቕ ኣይኮኑን። መራሕትኻ ከምኡ ክብሉ ጽቡቕ ኣይኮኑን። ሳምሃው ኣምላኽ ፈዊስና እዩ። ግን ሓያለ ናይ ብኽያት ግዜ ሓሊፍና ኢና። ኣለኹም ዶ ምሳይ? ንዓና እዩ ናታቶም ምብርታዕ፣ ንዓና እዩ ናታቶም ደው ምባል። ከም ሰብ ኣብ ኣዒንትና ዘይመልኡ ክኾኑ ይኽእሉ እዮም። ከምቲ ንደልዮም ብቑዓት ከይኮኑ ይኽእሉ እዮም። ግን እግዚኣብሔር ተሂብካ፣ ነቲ ዝሃበካ ሰብ እንታይ ትገብሮ? ትጥቀመሉ። ኣሜን ዶኒ? ክገርመኩም፣ ከም ሙሴ ዝበለ ዓቃል ሰብ የለን። ሓቀይ ምሽ? ከም ሙሴ፣ መጽሓፍ ቅዱስ ንሙሴስ ዓቃል ሰብ ኢልዎ። ካብ ከነኣን ዘትረፎ ግን ምረት ናይቲ ህዝቢ። ኣንጸርጺሩ ዘይኮነ ነገር ክገብር ገይሮሞ። ሓቀይ ምሽ? ሕጂ እንታይ እየ ዝብል ዘለኹ? ንኹሉ ግዜ መምርሒ ስለ ዝኾነ ከም መምርሒ ንሓዞ። ሎሚ እንተደይ ተዛሪበዮ ከዓኒ፣ ካልእ መዓልቲ ክዛረበኩም ኣይክእልን እየ። እዚ ትኽክል ዝኾነ ነገር ኢለኩም ክኸይድ ኣለኒ። ብፍላይ ነቶም ኣገልገልትኹም ብድሕረይ ከይተምርርዎም። ክብሪ ንጎይታ ይኹን። ኦኬ፣ ሓምሻይ ናይ ተልእኾ ሓላፍነት ኣለና። ናይ ምንታይ ሓላፍነት ኣለና? ሚሽን። እዚ ቤተ ክርስቲያን እዚ ብፍላይ ብጥዕና ክነብር እንድሕር ደሊኹሞ ናይ ምሽን ቤተ ክርስቲያን ንግበሮ። ሓደ ሓው ዝፈልጦ ዓርከይ እንታይ ኢሉሲ፣ ኣብ ዓዲ ዃላ፣ ኣብ ዓዲ ዃላ ከምዚ መዕበይ ህፃናት ነይሩ፣ ናይ ምሽን ማለት እዩ። ኣብኡ እዩ ዓብዩ፣ ኣብኡ እዩ ዓብዩ፣ ኣብኡ እዩ ጎይታ ፈሊጡ። ሕጂ ምስ ዓበየ ኣብ ዓዲ እንግሊዝ እዩ ዘሎ። ኣብ ዓዲ እንግሊዝ ከይዱ ነቲ ናታቶም ካምፕ ወይ ድማ ነቲ ሚሽን ካምፕ ንዑ ፋንድ ዝገብርዎ ዝነበሩ ነርወይ፣ ደቂ ነርወይ እዮም ነይሮም። ቪዚት ክገብሮም ኣለኒ፣ ቴንኪው ክብሎም ኣለኒ ኢሉ ሓሲቡ። ሕጂ ምስ ከድኩ ኢሉ፣ ቀደም ክመስለና ከሎ፣ ኣብቲ ዓድና ከለና ኣዝዮም ሃብታማት ዝተረፎም ገንዘብ ሰዱልና እሞ ብኸምኡ እንታይ ዝገብሩና ዘለዉ፣ ዘዕብዩና ዘለዉ እዩ ዝመስለና ነይሩ። ከይደ ምስ ረኣኽዎም፣ መብዛሕቶም ሓረስቶት እዮም ነቲ ቤተ ክርስቲያን፣ ነቲ ኮሌጅ እንታይ ዝገብርዎ ዝነበሩ፣ ፋንድ ዝገብርዎ ዝነበሩ። ካብተን ዘእትውወን ድንሽ ቁሩብ ይሸጡ። ኣብ ዓመት ክሪስማስ ክመጽእ ከሎ ብኢዶም ካርተሊና ይሰርሑ። ብኢዶም ካርተሊና እንዳሰርሑ ድማ ኣብ ቤተ ክርስቲያናት እንዳኸዱ ንሚሽን ኢሎም ይሸጥዎ። ብኸምዚ ዝተኣከበ ገንዘብ ኢና ንዓመታት ነታ ኮሌጅ እንታይ ጌርናያ፣ ሓጊዝናያ ኢሎም። I so surprise ኢሉ። ስለዚ ሚሽን ዘለካ፣ ተልእኾ ዘለካ ክትከውንሲ ገንዘብ ዘለካ ክትከውን ኣለካ ማለት ኣይኮነን፣ ወይ ብዙሕ ሰብ ዘለካ ክትከውን ኣለካ ማለት ኣይኮነን። ብንእሽተይ ነገር ተልእኾ ዘለና ሰባት፣ ናይ ሚሽን ማይንድ ክንከውን። ሓደ ካብቲ በቃ ኣብዚ ቤተ ክርስቲያን ነዞም ኣሕዋት ፕሬዘንት ዝገበርኩሎም ዝተቐበልዎ ሚሽን፣ ሓደ ካብቲ ጎይታ ኣብ ልበይ ዘቐመጦ ክርስቶስ ንብሄራትና ዝብል ቪዥን እዩ። ክርስቶስ ንብሄራትና። እግዚኣብሔር ዕድመ ሂብኒ፣ እግዚኣብሔር ናብታ ምድሪ እንድሕር ወሲድኒ፣ ብገለ መገዲ እንድሕር ተኸፊትለይ፣ ኣብ ኩለን ብሄራት ቤተ ክርስቲያን ተተኺላ ክርኢ ደላኒ። ብትግርኛ ዘይኮነሲ ኣብ ማእከል ራሻይዳ ብቋንቋ ዓረብ ትምለኽ ቤተ ክርስቲያን፣ ኣብ ኩናማ ናይ ኩናማ ቤተ ክርስቲያን፣ ኣብ ብሌን ናይ ብሌን ቤተ ክርስቲያን፣ ኣብ ትግረ ናይ ትግረ ቤተ ክርስቲያን። ኣካውንት ኣለሃና። ሓቂ ኣማን? 100 ቅርሺ ንወርሒ ናብታ ናይ ቢልዮን ኣካውንት ትራንስፈር ንገብር ኢና ካብታ ቤተ ክርስቲያን። ሳምሃው ሓደ መዓልቲ እግዚኣብሔር ምስ ተኸፍተ ኣብ ማእከል ሕብረተሰብ ቢልዮን ገለ ነገር ክንገብር። ኣምላኽ ኣበልጺግና ኣበርቲዕና ድማኒ ካልእ ነገር ክንገብር። ምናልባት ክልተ ከለተ ሰለስተ ካባኻትኩም ሓንቲ ቤት ትምህርቲ ትሰርሑ ትኾኑ። ምናልባት ካባኻትኩም ኣብ ሓንቲ ገጠር ማይ ተእትዉ ትኾኑ። ኣብዚ ዘለና ንሚሽን ኢና ኣሕዋተይ፣ ድሒንና እንዲና። ምኻድ እኳ እዩ ንዓና እቲ ዝበለጸ። ስቓይ ዘይብሉ፣ ቃንዛ ዘይብሉ፣ ብኽያት ዘይብሉ ገጽ ጎይታ እናረኣኻ ትነብረሉ፣ ኣብ ገጽ ጎይታ ምንባር እኳ እዩ እቲ ዝበለጸ። ግን እግዚኣብሔር ኣብዚ ዘጽንሓና ዘሎሲ ገለ ክንገብር እሞ ብኡ ኸዓ እንታይ ክገብረና? ክሽልመና፣ ብኡ ሪዋርድ ክገብረና። ስለዚ ኣሕዋተይ ናይ ተልእኾ ሓላፍነት ኣለና። ቀዳማይ ናይ ተልእኾ ሓላፍነትና ነቲ ዝጠዓምናዮ ወንጌል ናይ ምክፋል ሓላፍነት እዩ። ንመሳርሕትና፣ ነዝማድና፣ ነዕሩኽትና፣ ንጎረባብትና። ንስኻ ኣብቲ ዘለኻዮ ስራሕ ሚስዮናዊ ኢኻ። ንስኺ ኣብቲ ዘለኽዮ ቤት ትምህርቲ ሚስዮናዊት ኢኺ። ንስኻ ኣብቲ ዘለኻዮ ጎረባብቲ ሚስዮናዊ ኢኻ። ሳምሃው ሎም ኣለዉ፣ ጽባሕ የለዎም እቶም ሰባት። ስለዚ ተልእኾ ዘለና ሓላፍነት እዩ። ኣሜን እባኒ። ሓደ ካብቲ ንቤተ ክርስቲያን ብጉጅለታት ምክፍፋል ሓደ ካብቲ ዘበላሽዋ ክልተ ነገር ዘይፈትዎ ነገር ኣሎ ኣብ ቤተ ክርስቲያን። ናይ ጸሎት ጉጅለ ዝበሃልን ናይ ምስክርነት ጉጅለ ዝበሃልን ኣይፈትዎምን እየ፣ ሆነስትሊ። ኣለኹም ዶ ምሳይ? ቤተ ክርስቲያን ኩላ እያ ጸላይት ክትከውን ዝግባእ። ብሙሉእ እያ እታ ማሕበር እንታይ ትኸውን ዘለዋ? ክትጽሊ ዘለዋ። ፍሉያት ዝማልዱ ሰባት እንድሕር ኣልዒሉ እግዚኣብሔር ብኣታቶም ገይሩ ነታ ማሕበር ብጸሎት እንታይ ይገብራ? ይትንክፋ። ካልኣይ ናይ ምስክርነት ጉጅለ። ብፍላይ ኣብ ገለገለ ቤተ ክርስቲያን እንድሕር ኬድካ ሰብ እንድሕር ሽማግለ ኮይኑ ናይ ምስክርነት ኣገልግሎት እንታይ ዘይኮኑ ዘይመልኩ። ፓስተር ተኾይኑ እኮ ኣብ ደገ ኬድካ ምምስካር ብፍጹም። ኣለኹም ዶ ምሳይ? ና፣ ና፣ ና። ነፍሲ ወከፍ ሰብ ጥዒሙ ተኾይኑ ከዓ ነፍሲ ወከፍ ናይ ምምስካር እንታይ ኣለዎ? ሓላፍነት ኣለዎ። ጸጋ ዘለዎም ወንጌላውያን ኣለዉ ድዩ? የስ። ግን እታ ኣካል ብሙሉኣ እያ እንታይ ትገብር? ትምስክር። ኣነ ኣብቲ ዘለኹዎ ቦታ እስከ በሉ ናይ ተልእኾ ሓላፍነት ኣለኒ። ሕጂ ሪስፖንሲቢሊቲ እዩ። እቲ ዘለና ሪስፖንሲቢሊቲ ከነልዕል እሞ ብኡ ክንዓይ የድልየና። ጎይታ ነፍሲ ወከፍና እዩ ኪዱ ኢሉና፣ ዝጠዓምኩሞ ንገሩ ኢሉና፣ ብርሃን ኩኑ ኢሉና፣ ጨው ኩኑ ኢሉና። Let's start ኣብቲ ቤዚክ ዝኾነ ነገር ንጀምር። ካብኡ ሓሊፍና ድማ ሚሽን ማይንድ ንኸውን። ኣብዚ ኮይንና more than enough people ኣለና something ክንገብር ኣብ ዓድና። እታ ካልኩሌሽን ከምዚኣ እያ ነይራ። ብእግዚኣብሔር ረዲእና ሓደ ኣገልጋሊ 100 ቅርሺ ንወርሒ እንድሕር ሰዲድካሉሲ ሓደ ወንጌላዊ ካብ ማእከል ቢልዮን እንታይ ክትገብር ትኽእል ኢኻ? ክተውፅእ ትኽእል ኢኻ። 100 ቅርሺ ንወርሒ ተኣኽሎ እያ ኣብ ዓድና። ሎሚ ደኣ ቁሩብ ከቢራ እምበር። ኣለኹም ዶ ምሳይ? Let's do it 200። 200 ንኹላትና ወርሒ ንሓደ ኣገልጋሊ ምስዳድ ይኸብደና? ይኸብድ? ኣይከብድን እዩ። ሓንቲ ቤተ ክርስቲያን ከምኡ። ስለዚ በቃ ብሚሽን ዝመልአ ዝተቓነየ ኣእምሮ ይሃልወና። ኣምላኽ ከዓ ክጥቀመልና እዩ። ኣሜን ዶኒ? ሻዱሻይ ናይ ምቕባል ሓላፍነት ኣለና። ናይ ምቕባል ሓላፍነት ኣለና። ከምዚ ኢሉ፣ ክርስቶስ ነቲ ተስፋ ኣቦታት ከጽንዕስ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ። እንታይ ግበሩ ኢኹም? ንሓድሕድኩም ተቐባበሉ። ክብሪ ንጎይታ ይኹን። ከምዚ በልዎ ጥቓኹም ዘሎ፣ ከምቲ ኣምላኽ በልዎ፣ ብክርስቶስ ተቐበለኒ፣ ኣነ ድማ ብክርስቶስ እቕበለካ ኣለኹ። እዚኣ ሕዝዋ ኢኹም፣ ብክርስቶስ ትብል፣ ኣሜን ዶኒ? ብክርስቶስ እየ ዝቕበለካ በልዎ። ብዓድኻ ኣይኮንኩን በልዎ። ብትምህርትኻ ኣይኮንኩን በልዎ። ብዘለካ ትሕዝቶ ኣይኮነን። ንሰብ ብምንታይ ኢኻ ትቕበሎ? ብክርስቶስ ኢኻ ትቕበሎ። ኣምላኽ ንዓና ክቕበለና ከሎ ባክግራውንድና ኣጽኒዑ ኣይኮነን ተቐቢልና። ዓሌትና ኣጽኒዑ ኣይኮነን ተቐቢልና። ንኽብሩ ብክርስቶስ ስለ ዝተቐበለና ነፍሲ ወከፍና ድማ ንማንም ሰብ ኣብዚ ቤተ ክርስቲያን ዘሎ ካብኡ ሓሊፍና ኣገልገልትና ንቕበል። ኣገልገልትኻ ዘይምቕባል ጸጋኦም ዘይምውሳድ እዩ። ተረባሓይ ኣይትኸውንን። ንሓደ ነቢ ብስም ነቢ እንድሕር ተቐቢሉ ዓስቢ ናይቲ ነቢ እንታይ ይኸውን? ይቕበል፣ ሪሊዝ ይኸውን። ኣለኹም ዶ ምሳይ? ስለምንታይ እዩ ሓደ ግዜ ከምዚ ኢለ ሓሲበ፣ ስለምንታይ እዩ ጋሻ ኮንካ ክትከይድ ከለኻ ኣብቲ ካልእ ቦታታት ሲ ዓበይቲ ነገራት ይግበር፣ ፈውሲ ይኸውን፣ ተኣምራት ይኸውን። ኣለኹም ዶ ምሳይ? ጸልየሎም ስኒ ኣርባዕተ ሓሙሽተ ሰባት ዝወለዱ ኣለዉ፣ መኻናት ዝነበሩ፣ ዝተፈወሱ ሰባት ኣለዉ። ኣለኹም ዶ ምሳይ? ንሓንቲ ጓላ ብሽም ጓልና ዝጸውዓታ ኣደ ኣላ። ኤወድያ ዝበለታ ንጓላ። እሳ ብዓይኒ ርኢናያ ኣይኮናን ጸሊና። ፀሃይ ቴሌኮንፈረንስ ትምህር ነይራ። ካብተን ተምሃሮ ሓንቲ እያ ነይራ። ፕሊስ፣ ከምዚ ኣለኒ ጓለይ ተመሪዓ ኣይወለደትን ጸልይለይ። እንድሕር ጓል ወሊዳ ብጓልኩም ክጽውዓ እየ። ወዲ እንድሕር ወሊዳ ብወድኹም ክጽውዓ ኢላ። ብሓንሳብ ኮይና ጸሊና ኣላ። ድሕሪ 2 ዓመት ጓል ወሊዳ። ኤወድያ ኢላታ ነታ ቆልዓ። ሻምሃው ግን፣ በእጅ ያለ ወርቅ እንደ መዳብ ይቆጠር። ሕጂ ኣዕናቕ እዮም እዞም ምሳኻትኩም ዘለዉ። እዞም ምሳኻትኩም ዘለዉ ኣገልገልቲ እንታይ እዮም? ኣዕናቕ እዮም። The best ሰባት እዮም። ጸጋኦም ሪሊዝ ክኸውን ትገብሮም፣ ብሓይሊ ከገልግሉ፣ ብትብዓት ከገልግሉ፣ ክዓብዩ ትገብርዎም ንስኻትኩም ኢኹም። ኩንች ክኸውን መንፈሶም ትገብርዎም ድማ ንስኻትኩም ኢኹም። ኣለኹም ዶ ምሳይ? ክጠቕሙና ምእንቲ እቶም ምሳና። That's why ንምንታይ ኦፐንሊ ከም ዝዛረበኩም ዘለኹ? ሕዝዎ ኢኹም፣ ፕሊዝ። ሕዝዎ ኢኹም። ኪኖ እቲ ሰብ ነቲ ጎይታ ኣብ ውሽጡ ኣቐሚጥዎ ዘሎ ጸጋ ራእዩ። ኪኖ እቲ ናቱ ፐርሰናሊቲ ነቲ ኣብ ውሽጡ እግዚኣብሔር ሂብዎ ዘሎ ውህበት ራእዩ። ናይ ምቕባል ሓላፍነት ኣሎና። የሱስ ክርስቶስ ባዕሉ ወዲ ኣምላኽ፣ እቲ ካብ ሰማይ ዝወረደ ኩሉ ዝኽእል ጎይታሲ ኣብ ገዛ ቤተሰቡ ተኣምራት ኣይገበረን። ዋይ? ሓይሊ ስለ ዘይነበሮ፣ ጸጋ ስለ ዘይነበሮ፣ ውህበት ስለ ዘይነበሮ ኣይተቐበልዎን። ነቢሲ ብጀካ ኣብ ቤቱ ኣብ ካልእ ቦታ ኣይነዓቕን እዩ። ኣይተቐበልዎን። ንውሑዳት ሰባት ጥራይ ኢዱ ኣንቢሩ ዝፈወሶም እንተደይኮይኑስ ምንም ነገር ክገብር ኣይከኣለን። ከማን ጋይስ፣ ብርቱዓት ኣገልገልቲ፣ ሓያላት ኣገልገልቲ ከነውፅኦም እንድሕር ኮይንና ንሕና ኢና ነውፅኦም። ኣሜን ዶ? ሓንቲ ስግኣት ኣላሃኒ፣ እዚኣ ክዛረባ እየ። ምኽንያቱ ላይፍ ከዓ ስለ ዝኾነ፣ ናይ ኤርትራ ቤተ ክርስቲያን ዝጽልየላን ዝፈርሃላን ነገር ኣሎ። ብዘይ መራሒ ከይትኸውን። ኣለኹም ዶ ምሳይ? ሰብ ክእከብ ይኽእል እዩ፣ መራሒ ተዘይብልካ ግን ክትብተን ቀሊል እዩ። ክገርመኩም፣ ኣብ ብዙሕ ቦታታት ኣገልገልቲ ጌቭ ኣፕ ገይሮም ናብ ስርሖም ዝተመልሱ ኣለዉ። ነታ ናይ ቤተ ክርስቲያን ኤርትራ እዚ ዓቢ ክሳራ እዩ። ሓቀይ ምሽ? ቢግ ሎስ። ሕጂ ኸዓ ነዞም ምሳና ዘለዉ ኣገልገልቲ፣ እዞም ምሳና ዘለዉ ኣገልገልቲ ኣዕኑቕና እዮም። ክቡራት ኣዕኑቕና እዮም። ንሕና ኢና ክዓዩ ንገብሮም። ንሕና ኢና ክብርትዑ ንገብሮም። ንሕና ኢና ክተብዑ ንገብሮም። ንሕና ኢና ኣጆኹም ንብሎም። ክብሪ ንጎይታ ይኹን። ጥቓኹም ዘሎ ሰብ ከምዚ በልዎ፣ እቕበለካ ኣለኹ በልዎ። ኣምላኽ ከም ዝተቐበለኒ በልዎ። እቕበለካ ኣለኹ። ኣባኻ ዘሎ ጽቡቕ ነገር ክጠቕመኒ፣ ኣባኻ ዘሎ ድኻም ከኣ ክድግፈካ እየ። That's it። ምቕባል ማለት እሱ እዩ። ምቕባል ማለት ነቲ ዘለዎ ጽቡቕ ነገር እንታይ ትገብረሉ? ትጥቀመሉ። ነቲ ዘለዎ ድኻም ከኣ እንታይ ትገብሮ ማለት እዩ? ትድግፎ ማለት እዩ። ናይ መወዳእታ ናይ ምጻር ሓላፍነት ኣለና። ናይ ምንታይ ሓላፍነት ኣለና? ናይ ምጻር። ገላትያ 6:2፣ ሓደ ገለ ዘይኮነ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣር ጾር ሓድሕድኩም ጽሩ፣ ከምኡ እውን ሕጊ ክርስቶስ እንታይ ግበሩ ኢኹም? ፈጽሙ ኢኹም። ጾር ሓድሕድኩም እንታይ ግበሩ? ጽሩ። ተደጋገፉ። ኣሜን ዶኒ? ብኹሉ ነገር ኣሜን ዶኒ? ብኹሉ ነገር እንታይ ግበሩ ኢኹም? ተደጋገፉ። ከም ኮሙኒቲ ብዙሕ ዓበይቲ ነገራት ምሰራሕና ነይርና። ኣለኹም ዶ ምሳይ? ብዙሕ ግዜ ሽግርና ንሕናን ኢትዮጵያውያንን ቲም ወርክ ኣይንፈልጥን ኢና። ኣለኹም ዶ ምሳይ? That's why እዩ መብዛሕትኡ ኣብ ኤርትራን ኣብ ኢትዮጵያን ጎየይቲ ሰባትን ኮርሳተርን ላዕለዎት ዝኸዱ። ምኽንያቱ በብብርክኻ እያ እሳ። ኣለኹም ዶ ምሳይ? ቲም ወርክ። ቲም ወርክ እስከ በሉ። ተሓጋጊዝካ፣ ተደጋጊፍካ ኣብ ብዙሕ ኣይድያታት ምመጸ። ብዙሕ ዓበይቲ ነገራት፣ ዋላ ብቢዝነስ መልክዕ ድዩ፣ ብኮሚኒቲ መልክዕ ድዩ፣ ብብዙሕ ነገር። ኣለኹም ዶ ምሳይ? ብሞርገጅ መልክዕ ድዩ? ክህበኩም እኽእል እየ እቲ ኣይድያ። ናይ ሓደ ሓውና ሞርገጅ ኣብ 3 ዓመት ኩላህና ምኸፈልናሉ። ጸኒሕና ናይቲ ሓደ ቻይኒዝ ንሳቶም እዮም እሱ እዮም ዝገብሩ ዘለዉ፣ እዞም ናይ ቻይና ኮሚኒቲ። ለንቅነ ዝሰማዕክዋ ከዓኒ ግርም ዝበለትኒ። እስላም ተኾይኖም ኣብዚ ዓዲ ሲ ሞርገጅ ካብ ካልእ ቦታ ይልቅሑን እዮም። ናቶም ኮሚኒቲ ኣለዉ። ኣለኹም ዶ ምሳይ? ክገርመኩም እቲ ኢንተረስት ዘ ሴም እዩ። ኢሎም ዘ ሴም እዮም ዘብፅሕዎ። እቲ ኢንተረስት ግን፣ እቲ ብዝሒ ኢንተረስት ንኻልእ እዩ ዘኻይድ ናታቶም። ቨሪ ብሪሊያንት እምበረይ፣ በላሕቲ፣ ንፉዓት፣ ጀጋኑ። እሞ ምጽውዋር ምድግጋፍሲ ናብ ዓወት እዩ ዘምጻካ። ኣለኹም ዶ ምሳይ? በይንኻ ሳክሰስፉል ምዃን ግን ናብ ሓደጋ እዩ ዘውጻካ። ሕዚ ክንጸዋወር፣ ብንእሽተይ ነገር ክንደጋገፍ፣ ተደጋጊፍና ክንዕወት፣ ተደጋጊፍና ናብራ ክንስዕሮ፣ ተደጋጊፍና ኣብ ካልእ ነገር ክንበጽሕ። ክብሪ ንጎይታ ይኹን። እዚ ሓላፍነትና እዩ። እግዚኣብሔር ይመስገን። ጎይታ ኸዓ ክረድኣና እዩ። እዚ ክንገብር ከለና ከም ኣባላት ቤተ ክርስቲያን ኣዚና ወፂና። ኣምላኽ ዝተመስገነ ይኹን። ካልኣይ ክፋል ናይዚኣ ትምህርቲ ላ ዝመጽእ ዘሎ ከካፍለኩም እየ ማለት እዩ። ኣብዚኣ ተኣኽለና እያ ንሕጂ። እግዚኣብሔር ይባረኽ። እተን ሸውዓተ ሓላፍነታት ግን ረኣይወን ኢኹም። ተቐዳመይቲ ናይ ምስታፍ ሓላፍነት ኣለኒ፣ ናይ ምድጋፍ ሓላፍነት ኣለኒ፣ ናይ እሙንነት ሓላፍነት ኣለኒ፣ ናይ ምእዛዝ ሓላፍነት ኣለኒ፣ ናይ ተልእኾ ሓላፍነት ኣለኒ፣ ናይ ምቕባል ሓላፍነት ኣለኒ፣ ናይ ምጻር ሓላፍነት ኣለኒ። This is my responsibility ክንብል ኣለና። እዚ ናይ መን ሓላፍነት እዩ? ናተይ ሓላፍነት እዩ። እዚ ናይ መን ሓላፍነት እዩ? ናይ ነፍሲ ወከፍና ሓላፍነት እዩ። ተሲእና ንጎይታ ክነመስግኖ ኢና። እግዚኣብሔር ይባርኩም። ነመስግኖ ንእግዚኣብሔር። ከዕብየና እግዚኣብሔር። ኣሜን ዶኒ? ብዙሕ ነገር ክንሰርሕ ኢና። ኣሜን ዶኒ? ብዙሕ ነገር ክንገብር ኢና። እረ ኣሜን እባኒ። እረ ኣሜን እባኒ። እታ ሒደት መጓሰ፣ እታ መንግስቲ ኣቦኻ ናትካ እያ። ኣሜን ዶኒ? ኣምላኽ ምሳና ስለ ዘሎ ዓበይቲ ነገራት ክንገብር ኢና። ብዙሕ ነገራት ክንገብር ኢና። ክብሪ ንጎይታ ይኹን። ነመስግነካ፣ ክብሪ ንህበካ። ሽምካ ንባርኾ ኣለና። ሃሌሉያ። ንኣምላኽ ባርኽዎ እስኪ። ሃሌሉያ። እስኪ ሕጂ ከምዚ ኢልና ክንጽሊ ኢና። ጎይታ፣ እቲ ዝሃብካና ሓላፍነት ክፍጽምሲ ደግፈኒ ክንብል ኢና። ነፍሲ ወከፍ ኢልኩም ከምኡ ኢልኩም ጸልዩ። በቃ እቲ ሓላፍነተይ፣ በቃ እቲ ዝሃብካኒ ሪስፖንሲቢሊቲ ንዑ ክዋጻእሲ መንፈስካ ይደግፈኒ፣ መንፈስካ ይሕልኒ። ሰብ በቃ ብርእሱ ስለ ዘይብርትዕ ደግፈኒ ጎይታ። በቃ ክገብር እቲ ዝበልካኒ፣ እቲ ንስኻ ትደልዮ ነገር ክገብር ርድኣኒ። ሼላ ባራዲያና ማስያ። እግዚኣብሔር ኣምላኽና ነመስግነካ ኣለና። ክብሪ ንህበካ ኣለና። ሽምካ ንባርኾ ኣለና። ኣባ ተመስገን ንብለካ ኣለና። ልዕል ነብለካ ኣለና። ህያው ኢኻ ንብለካ ኣለና። ተመስገን ንብለካ ኣለና። ኣብ ልዕሊ ነፍሲ ወከፍ እግዚኣብሔር ጸጋ ይብዛሕ ይብል ኣለኹም። ኣብ ኣገልገልቲ ጸጋ ይብዛሕ። ኣብ ዘመርቲ ጸጋ ይብዛሕ። ኣብ ጸለይቲ ጸጋ ይብዛሕ። ኣብ ቴክኒክ እግዚኣብሔር ጸጋ ይብዛሕ። እግዚኣብሔር ኣምላኸይ ካብዚ ንላዕሊ ኣብዚ ቤተ ክርስቲያን ይኹን፣ ምስፋሕ ይኹን፣ ምዕባይ ይኹን፣ ምዝርጋሕ ይኹን። ወእግዚኣብሔር ጽልዋታት ይብዛሕ። እግዚኣብሔር ኣምላኸይ ደጌታት ይከፈቱ፣ ኣገልገልቲ ይውፁ፣ ባሮትካ ይውፁ። እግዚኣብሔር ኣምላኸይ ብኹሉ ነገር ነመስግነካ ኣለና። ብኹሉ ነገር ንባርኸካ ኣለና። ብኹሉ ነገር ልዕል ነብለካ ኣለና። ብፍልጠት ጎይታና ኢየሱስ ክርስቶስ ኣባኻትኩም ጸጋን ሰላምን ይብዛሕ። ኣብ ነፍስኹም ፍልጠትን ምሕዳስን ምልዋጥን ይብዝሓልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይብዝሓልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይብዝሓልኩም። ኣብ ምእታውኩም፣ ኣብ ምውጻእኩም፣ ኣብ ስራሕኩም ኩሉ ዓወትን ኣሳልጦን ይብዝሓልኩም። እግዚኣብሔር ንበረኸት ይግበርኩም። እግዚኣብሔር ንበረኸት ይግበርኩም። እግዚኣብሔር ንበረኸት ይግበርኩም። ኢየሱስ ክርስቶስ ያው ሽም ተባረኹ።